ሰመረ። ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ዘለናዮ ቅንያት፣ ቅንያት ናይዚ ጽንዓትና ዋሕስና ኣብ ትሕቲ ዝብል መሪሕ ቴማ መበል 35 ዓመት ጽምብል በዓል ናጽነትና እዩ። ኣቐዲምና ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ብፍላይ ድማ ንሓይልታት ምክልኻል ኤርትራ፣ እንቋዕ ናብዛ ርእሰ ኩለን በዓላትና ዝኾነት ጽምብል ዕለተ ልደት ኤርትራ ኣብጽሓና ክንብል ንፈቱ። ንሎሚ ነዚ በዓል ምኽንያት ብምግባር፣ ኣብቲ ነዊሕ ጉዕዞ ቃልሲ ናጽነት ኣበርክቶ ካብ ዝገበሩ ገዳይም ተጋደልቲ ሓደ ዕዱም ጋሻ ሒዝናልኩም መጺና ኣለና። ሰናይ ምክትታል። ሕራይ፣ ኣቐዲመ ርሑስ በዓል ናጽነት። እንቋዕ ናብዚ ክቡር በዓል ኣብጽሓና። ጽቡቕ፣ ከምዚ ኣቐዲመ ክብሎ ዝጸናሕኩ፣ ኣብቲ መሪር ጉዕዞ ቃልስን ናጽነት ንዝገበርኩሞ ኣበርክቶ ታሪኽኩም ክተካፍሉ ኢና መጺና ዘለና እሞ፣ መጀመርያ ብስምኩም ክንጅምር፣ ምስ ተዓዘብቲ ክትላለዩልና። ሌተናል ኮሎኔል ሃብተጊዮርጊስ ቀለታ ይበሃል። ቀለታ ኣትኮይ። ምቕማጥና፣ ምቕማጥ ኣብ ዓዲ ንፋስ። ምቕማጥኩም ዓዲ ንፋስ። እዋ። ኣበይ ኢኹም ተወሊድኩም? ኣብ ዓዲ ንፋስ ዲኹም ተወሊድኩም? ኣብ ዓዲ ንፋስ ተወሊደ። ሕራይ፣ ገዲም ተጋዳላይ ሃብተገርግሽ ቀለታ፣ ቅድሚ ናብቲ ዕላል ምእታወይ፣ ሳጓ ኣላትኩም። ኣብዚ ዓዲ እውን ሃብተገርግሽ ብዝብል ስም ኣይትፍለጡን ኢኹም እሞ፣ እስከ ብኣ ክንጅምር። እዛ ሳጓ እዚኣ ብኸመይ እያ መጽያ? ሳጓ ድዑል እንድያ። ሕራይ። እዚ ዋላ ኣብቲ ውድብ ምሉእ ሽመይ ኣይፍለጥን እዩ። መብዛሕትኡ ዝበዝሐ ሰብ ዝፈልጠኒ ብድዑል እዩ ዝፈልጥ። ብኸመይ እያ መጽያ? እዚ እዚኣ ኣመጻጽኣ እንታይ እያ መስለኪ? ዳርጋ ኣብቲ መጀመርታ ዝተሰለፍናሉ እንድዩ፣ ብባእሲ እያ መጽያ። እታ ክትመጽእ ከላ። ሕራይ። እዚ በዚኣ ምስ ነቲ ሰብ ምስ ሃረምኮ፣ እንታይ እታ ድዑል እዩ ምስ በሉ፣ እታ ድዑል እዚ ብኡ ቢላ ትቕጽል፣ እታ ሽም ማለት እዩ። ሓይሊ ጌርኩም ስለ ዝተባእስኩሞም፣ ዳ ሕጂ ድዑል ኢሎምኹም ሻው። እዋ። ብኸመይ እያ መጽያ? ብኸመይ እያ እታ ኣመጻጽኣ፣ ካልእ ኣይኮነትን። ብድሕሪኡ ንስምኩም ተኪኣቶ እያ። ተኪኣቶ፣ ዋላ ንደቀይ። ደቀይ፣ ደቂ ድዑል እዮም ዝጽውዑ፣ ደቂ ድዑል እዮም ዝጽውዑ። እወ፣ እወ። ጽቡቕ። ሕራይ፣ ሕጂ ናብቲ ዕላልና ክንኣቱ ኢና። ገዲም ተጋዳላይ ኣቶ ሃብተገርግሽ ቀለታ፣ ብኸመይን መዓስን ኢኹም ተሰሊፍኩም? ኣሰላልፋና ከምዚ ናይ ፖለቲካ ዘይኮናሲ ስምዒት እዩ። ክንስለፍ ከለና ስምዒት እዩ። ምኽንያቱ ጀብሃ ወፂኣ ከም ዘላ ንፈልጥ ኣለና፣ ንገድሊ። እወ። እዚ እቲ ገድሊ እንታይ ሽሙ ኢኻ ትገብር? እቲ ስምዒትካ ከዓኒ ዝበካ ከዓኒ፣ ምኽንያቱ ንምሉእ ህዝቢ ኤርትራስ ዳርጋ ኣብ ከምኡ ደረጃ እዩ ነይሩ ሽዑ። ጽልኣት ናይ ሃይለ ስላሴ፣ ግዜ ሃይለ ስላሴ ሽዑ ነይሩ። እወ። ጽልኣት ናይ ሃይለ ስላሴ ነይሩ። ስለ ዝነበረ፣ ኩሉ ሰብ እቲ ስምዒቱ ንበረኻ ንክወፅእ ጥራይ እዩ። ዋላ ሓንቲ ካልእ። እቲ በረኻ ክትወፅእ ከለኻ ግን፣ ዋላ ንናጽነት ምዃኑ እንዳተረዳእካ፣ ብዙሕ እንታይ ሽሙ ክሳይ ዝገብሮ ኢኻ። ከም ፖለቲካዊ ኮንካ፣ ገለ ኮንካ፣ እንታይ ሽሙ ዘይኮነስ ብስምዒት። ብኸምዚ ክንዕወት ኢና፣ መንደብ ገለ ኢልካ ዘይኮነስ ስምዒት ጥራይ። ስምዒት፣ እወ። ዋላ ሓንቲ ካልእ የብሉን። እዚ ብስምዒት ተኬ ቀሺ ኣትዩ ነይሩ ሽዑ ካብ ጀብሃ። ተኬ ቀሺ ጀብሃ ነይሩ፣ ካብ ጀብሃ ኣትዩ። እዚ ኣብ ኣስመራ ብዙሕ ምስኡ ዜርና። ሕጂ እሱ እዩ እዚ ኩሉ ኣውራ ከማን ነገርና፣ እዚ ምፍላይ ናይዚ ካልኣይ፣ እዚ ቀዳማይ ወገን፣ ካልኣይ ወገን ኣዕሊልኩም። ዝተፈለይሉ፣ ተፈልዮም ከም ዘለዉ እዩ ዝነግር እምበር፣ እቲ ካልኣይ ወገን ኣይፈልጦን እዩ። ቀዳማይ ወገን ኣይፈልጦን እዩ። ተፈልዮም ከም ዘለዉ ግን ይፈልጥ እዩ። ምኽንያቱ ምስኦም ስለ ዝነበረ ስምምዕ ነይርዎ እዩ። እወ፣ እወ። ስለ ዘይጠዓሞ ሕጂ ናብኦም እሱ ንኢትዮጵያ ኣትዩ። እወ። ኣብ ኢትዮጵያ ምስ ኣተየ ሕጂ ምሳና ጽቡቕ ርክብ እዩ ነይርዎ። ርክብ ነይርዎ፣ ብሕልፊ ምሳይ ጽቡቕ ርክብ እዩ ዘለዎ። ሕጂ ክንከይድ ኢና ብለኒ ንዓይ ንገድሊ። እምቧእ፣ ክንከይድ ተኾና፣ ጀብሃ ነይሩ ሰብ እዚ ከመይ ገይሩ ጀብሃ ምለስ እየ ዝብል ጀሪ። ኣልዕል ኣቢሉ እዚ ንሽፍትነት እዩ ዝዕድመን ዘሎ እዩ ዝብል። እዋ። ሕጂ ሓደ ኣኮይ ነይሩ ናይ ዳኛ ባሕሪ ብዛ ዓዲ። ብረት ነይራቶ ጓንዴ ሰብኣይ። ነዚ ሰብኣይ እዚ ከነግድፎ ኢና ብለኒ። ነታ ብረት። እዋ። እዋ። ሕጂ ኣኮይ ምዃኑ ኣይፈለጦን። ኣነ ግን ኣኮይ እዩ ሰብኣይ። ከመይ ገይረ እታ ሽም ገብር ሕራይ ጣየ ዝብሎ። እዋ። ሕጂ ነታ ብረት ግዲፍና ክንከይድ ኢና ስለ ዝበለ ሕጂ ኣነ እንታይ ዝብል ሕጂ ንሽፍትነት ዝዕድመኒ እምበር ጀብሃ ኣይኮነን እየ ዝብል። ኣብዛ ኣስመራ ሙሉእ ውዕልቲ ምሳና ውዒሉ ክሰቲ ውዒልና ምስቲ ካልኣይ ፊዚዝ እዩ መዋፅእተይ። ምናልባት ፊዚዝ ትፈልጥዎ ዶ? ፊዚዝ። እዋ። ስሙ መን እዩ? ነጋሲ። ኦኬ። ነጋሲ ወልደሃንስ። ፊዚዝ። ነባሪ ዓዲ ንፋስ። እዎ፣ ነባሪ ዓዲ ንፋስ እዩ። እዎ፣ እዎ። ፍሉጥ እዩ፣ ወለብቲ ገድሊ ኣብቲ ገድሊ፣ ካብቶም ፍሉጣት እዩ። ሕጂ ምስኡ ኢና ብሓንሳብ ንወፅእ፣ ገዲፍና ንወፅእ ንተኪረሽ። ገዲፍና በዚ ኣቢልና ትኽ ኢልና ኢና ንወፅእ። ኣየማኸርኩሞን ንዕኡ? ኣይነገርናዮን። እዎ። ከምዚ ዝብለኪ እንድዩ። ምኽንያቱ ንሽፍትነት እዩ ዝዕድመና ዘሎ እምበሪ ንኽንጋደልሲ ኣይኮነን። ንኽንጋደል ኣይኮነን። ስለ ዝብል ኣተኣማምና ስለ ዝነበረና ሕጂ ንሓን ገድሊ ንደሊ ኣለና። ንሱ ከኣ ብረት ሒዝና ክንከይድ፣ ንሱ ከኣ ኣብኡ እዩ፣ ናብኡ እዩ ንዑና ዝብለና ዘሎ እኳ። ንገድሊ እዩ ሓሲቡ ንገድሊ ዋላ እዩ፣ ንሱ። ወ፣ እዋ። ናብኡ እንድዩ። እዋ። ንሕና ግን ኣይኣመንናዮን። ዘይምእማን ናህና እዩ ሕጂ እዚ። ራዙስ ጀብሃ ነይሩ፣ ኣብ ጀብሃ ከመይ ገይሩ ይምለስ ኢና ንብል። ዋላ ተፈልዮም ኣለዉ እንተለና እኳ ኣይኣመንናዮን። እንታይ ሽሙ እዩ ዘሎ። ሕጂ ትኽ ኢልና ወፂና፣ ንሕና ከይድና ከም ዝብለኪ ሓዲግና ኢና ኣስመራ፣ ትኽ ኢልና ወፂና። ዋላ ዝብለኪ ምስ ወፃና ባሕሪ ወሪድና፣ ሰማንያዊ ባሕሪ ተኽሊ ዘለዎ ቦታ ኣብ ተኽሊ ከምዚ ማይ ክንሰቲ ኣብቲ ሩባ እዩ። ትግሪ ማይ ኣለዎ፣ እቲ ማይ ዝወርዳሉ ገለ መለ ማለት ሰቲሉ ኣብኡ ኮፍ ኢልና፣ ኣብኡ ኮፍ ኢልና ኮና ሕጂ እቶም ሰብ እቶም ኣጉባዝ ዝኾኑ በቲ ኮፍ ኢሎም ኣለዉ። ንዓና እንታይ እዮም ዝጥምቱ? እንታይ እዮም እዚኦም? ጀዋሱስ እዚኦም? ወላ እንታይ እዮም ዝብሉ? እወ፣ በየን እዮም መፂኦም እዮም ዝብሉ ዘለዉ። መፂኦም እዮም ዝብሉ። ሕጂ ኣብ መወዳእታ ሕጂ ንሓቶም ንሕና። ንሕና ንገድሊ ደሊና። ገድሊ በየን ከም ዘላ ሓብሩና። ወይ ከዓ ዘላታ ኣብፅሑና ንብሎም። ኣይንፈልጥን ኢና ብሉና ሕጂ ንሶም። ኣይንፈልጥን ኢና ምስ በሉና፣ ትም ኢልና ኮፍ ኢልና። ምኽንያቱ ንጎብለል ካብኡ ንታሕቲ ብዙሕ ኣይንፈልጥን ኢና እቲ ቦታ። ሕጂ ትም ኢልና ኮፍ ኢልና፣ ተማኺሮም ሕጂ መፂኦም ከም ንሳቶም። ተማኺሮም መፂኦም፣ ናይ ብሓቂ ንስኹምሲ ክትጋደሉ ዲኹም መፂኹም ይብሉና። እወ። ካበይ መፂኹም? ካብ ኣስመራ። እሞ ከነብፅሓኩም ኢና ናብኦም ንብላ። ሕራይ። ናብቶም ገድሊ። ኣብዞም ገድሊ። ኣሚንኩሞም ሽዑ? እዋ፣ ኣሚንናዮም። ኣማራፂ ኸ የብልኩምን? ሽዑ ዳኣ ታሽም ድዩ? እዋ። መጀመርታ ንድሎ፣ እዋ። ሕራይ ኢልና ወሲድና ከይድና፣ ካብቲ ቦታ ርሕቕ ኢሎም ኣግነት ኣሎ ዘሎ ናይ ትግረ፣ ኣብኡ ሒዞምና ከይዶም፣ ኣብኡ እዚኦም ደቂ ኣስመራ እዮም ኢሎም፣ ክንዲ ገዓት ዝእዝልና ቅጫን ጸባን ግበራ ኢሎም ነተን ኣንስቲ፣ እዋ። ቅጫ ሰንኪተን ጸባ ገይረን ኣምፂኤናልና፣ ምሳሕና ማለት እዩ። እንታዎት እዮም ሕጂ እዞም ሰባት እዚኦም? እዞም ሰባት እዚኦም፣ ሕጂ ኣነ ሕጂ ድሕሪኡ ምዃኑ ረኺብና ኣይፈልጥ፣ ግን ካብ ተጋደልቲ ብዕርፍቲ ዝመፁ ክኾኑ ኣለዎ ኢኻ ትብል። ኣዎ። ምኽንያቱ እቲ ኣካይድኦምን እቲ ክሳይ ምግባሮም ኢና ንሪኦ ዘለና ሕጂ። እወ፣ ዋላ ብርእሰ ተኣማንነት እዮም ክወስዱኹም ዝብሉ ዘለዉ። ስለዚ ካብኦም እዮም፣ ካብቶም ተጋደልቲ እዮም ማለት እዩ። እወ፣ ኣነ ዝብሎ እዩ እዚ ሕጂ። እወ። ከምኡ ኸዓ እዩ፣ ልክዕ እዩ። ሕጂ በዚኣ እንጌራን ጸባን ሰቲና፣ ተበጊስና ከይድና፣ ጎቦ ወፂና፣ ሩባ ወሪድና። ሕጂ ተኪኤ ቀሺ ጀብሃ ሰብ ትቐትል ከም ዝነበረት ነገርና ስለ ዝነበረ፣ ኣብ ማእከል ሩባ ምስ ኣተና፣ እዚ ሩባ ጭውጭው እዩ ዝብል። ኣብኡ ኢኻ ዝስማዓሉ ይብልካ፣ መንደፍ የለን። እምባ፣ እዚኦም ዘይቆስልና እዮም ኣብዚ እትዮምና ጣይ ዝብል ሕጂ። እወ። ኣነ ተሓስባ እያ ሕጂ። እወ። ቆስልና ምስዚኦም ሲ፣ ዋይ። በል ሕጂ፣ ከም ዘልክዎ ብድሕረይን ብቕድመይን ካብኣቶም እዩ። እቲ ሓደ ናተይ ምሳይ ከኣ ድሕሪኡ ኣሎ፣ ሓደ ካብ ድሕሪኡ ዘሎ፣ በቃ ነዚ ወዲ ቅድመይ ዘሎ ክልኩሞ እየ ጣይ፣ በትረይ ከምዚኣ ጣይ ገይረ ሒዛ ትኸይድ። በቃ ገለ ተገለ ንዑ ድዋዕ ኣቢለ ብኡ ኣቢለ ክሃድም እየ። ታሽሙ ዝብል። ናህና ኣረኣእያ እዩ፣ ንሶም ግን ከምኡ ኣረኣእያ የብሎምን። እወ። ኣውፂኦምና፣ እቲ ሩባ ምስ ወፃና፣ ባዕላ ሓደ ኸይድና፣ ነቲ በዓል ኣቕሓ ማይ ኣምፅእ ኢሎሞ፣ ሕጂ ኣዚዞሞ። ሕጂ ጀብሃ እዮም ርኣይ። ነቲ በዓል ኣቕሓ ማይ ኣምፅእ ኢሎም ዝእዝዝዎ ዘለዉ። ንዓና ማይ ከስቲና። ማይ ኣምፅእ ኢሎሞ፣ ማይ ኣምፂኡ፣ ማይ ሰቲና፣ ተበጊስና ከይድና። ተበጊስና ከይድና፣ ንዓዲ ሹማ ኢና ንኸይድ ሕጂ። ዓዲ ሹማ ገጻ እናኸድና ከሎ ቀዳማይ ወገን መጹ። ብኡ መን ኢኻ፣ መን ኢኻ ተባሂሎም ታሽሙ ገብሩ። ኣብኦም ኣረክብ ኣቢሎምና ይምለሱ መቀሾ። ናብቶም ቀዳማይ ወገን ኣረኪቦም። ኣብኦም ኣረኪቦም ምለሱ። ሕራይ። ምስ ተመልሱ ኣብኡ ሓዲርና፣ እሶም ሕትት ሓዲሮምና። ኣብ ዓዲ ንፋስ ከም ዝመጻና ካብ ኣስመራ ኢልና ምስ ሕክያ ጽቡቕ ሓዲሮምና ምስኦም ንግሆ ተኺሎም ሕጂ ንዓዲ ሹማ ሰዱና። ሓደ ተጋዳላይ ገይሮም ንዓዲ ሹማ ሰዱና። ንዓዲ ሹማ ምስ ከድና እቲ ልጅና ዝብሎ ዳኛ ማለት እዩ። እቲ ልጅና ካበይ መጺኹም ይብለና። ኣብ ዓዲ ንፋስ በዚ ኣቢልኩም ተመለሱ ሕጂ ይብለና። ኣይንምለስን። ተመለሱ፣ ኣይንምለስን ኢና። እወ። ምለስ ኣይኮንናን መጺና። ንዑ ርእሲ ዓዲ ከብጽሓኩም እየ። ኣብኣ ትኸዱ ዓድኹም ንዑ ተመለሱ ይብለና። ኣይንምለስን ኢና ኢልና ኣብዩ። ምስ ኣበናዮ ሰብ ገይሩ ከዓ፣ እሱ ካብ ሰብ ገባር ገይሩ ከዓ ዊና ሰደልና። ሕጂ ዊና ክሰደና ከሎ ሕጂ ናብ ካልኣይ ወገን ይሰደና ዘሎ ሕጂ እሱ። እወ። ከምቲ፣ እወ፣ እወ፣ እወ። ሕጂ ናብ ካልኣይ ወገን ይሰደና። ካልኣይ ወገን ዊና ምስ መጻና ሕጂ ዊና ኣይትፈልጥዋ እንትኾኑ እምበር ዊና ብሕርሻ ናቕፋ። ኣብዚ ሰሜናዊ ባሕሪ እዚ፣ ትሕቲ ርእሲ ዓዲ። ሕራይ። ብኣራንሽን መንደሪንን ብባባየ ብናና ገለመለ ሃብታም እዩ። ዱር ዝኾነ ጀርጅን እዩ። እወ። ኣይንፈልጦን ኢና ኸዓ። ምጽእ ምስ ኣላባ ሓደ ጥራይ ሸቃላይ ኣብታ ግራት ዝጸንሕ ገዛውቲ፣ መዓት ገዛውቲ፣ መዓት መረባብዒ ዘለዎ። ምጽእ፣ ምጽእ፣ ኣዋጽእ ምሰልና ሕጂ ንዓኻ ንስንብት በልና ሕጂ። ዋይ፣ እዛ ወዲ ኣብ ኮማንዲስ እንዲያ ኣትያ ሃና ጣ ኢልና። ስፍራ ኮማንዲስ እዩ ጣ ኢልና፣ እወ፣ ኣብቲ ቦታ። እወ። እማ፣ እዚኣ ስፍራ ኮማንዲስ እንዲያ ኣትያ ኢልና። እሱ ኣብዚኣ ጽንሑ በሉ፣ እዚኣ ኮፍ በሉ ኢልና፣ ሓዲግና ኣብቲ ዘሎ ኢሉ ምስ ከደ፣ ተሓቢእና ንብላዕ ንኸይድ ኣለና፣ እቲ ካልኣይ ምስ ቪዚት። ምኽንያቱ እዚ እቲ ኮማንዲስ እዮም ዝስፈርዎ ወይ ጦር እዮም ዝህልዎ ኢልና ተሓቢእና ውዒልና፣ ሰዓት 4 ናይ ምሸት ብጥሜትን ገለን ተላሒስና ምሸት ንወርድ ወሲድና ኣብኡ። እወ። ምሸት ምስ ወረድና ሕጂ ኣብኡ ጽንሕና እዞም ካልኣይ ወገን። እዞም ካልኣይ ወገን ካብኡ ሒዞምና ይኸዱ። እዞም ከማን ካበይ መጺኦም ካብ ዓዲ ንፋስ? ናበይ ደሊኹም ክንጋደል? ገድሊ ኣሎ ድዩ ይብሉና ሕጂ። እወ። እሞ ንሕና ንጋደል ኢና እሞ ንሕና ሸፋቱ ኢና። ገድሊ ግን በዚ የለውን። ሕጂ በዚ ኣቢልኩም ዓድኹም ተመለሱ ይብሉና። ዋ፣ ኣይንምለስን። ተመለሱ። ኣይንምለስን ኢና። እንታይ ደኣ ክትገብሩ? ዋላ ምሳኹም ክንከይድ ኢና ንገብሮ ንሕና። እወ። ንገብሮ ነገር የለን። ዋላ ምሳኹም ኢና ንኸይድ። እምባእ ኢሎም፣ ሕራይ ኢሎምና፣ ሕጂ ክፍቲ ታዕሊም ሕጂ፣ ቅድሜናስ ወፂኦም ታዕሊም ጀሚሮም ኣለዉ። ሓደ ሰብ ገይሮም ሰዱና ሕጂ ናብኦም። እዚ ሰብ ሕጂ ናቱ ኣተሓሳስባ ድዩ ዋላ ከምኡ ግበር ኢሎሞ ድዮም? እናኸድና ከለና መገዲ ንዑ ተመለሱ ብለና ከዓ ንስኹም ትላቶም። በዚ ኣቢልኩም ዓድኹም ተመለሱ። ድሕሪ ተመለስኩም ኣይንምለስን ኢልና ምስ ኣበና፣ እሞ ድሕሪ ኣይምለስን ኢልኩም ተኣቢኹምኩም ኣብዛ ወረቐት እዚኣ ክትፍርሙ ኢኹም ብለና። እንታይ እታ ወረቐት ሕጂ? ይፍልዮ፣ ንምትእምማን እዩ። ንምትእምማን፣ ዋ። ንምትእምማን ዝገብሮ እዩ። ክትፍርሙ ኢኹም ብለና፣ ሕራይ። ኣሽማትና ጽሕፍ ጽሕፍ ኣቢሉ ፈርሙ እዚኣ ኢልና ፈሪምና። ንዓ ኸዓ ዋልቲ ዝገብሮ ነገር የለን፣ ፈሪምና። እዋ። ታዕሊም ወሲድና፣ እዛ ታዕሊም 3 ወርሒ ከምኡ ተዓሊምና፣ ከም ዝብለካ ተወዚዕና ሕጂ፣ ተወዛዚዕና። ሕጂ እቶም ኣብኣ ተዓሊምና 60 ሰብ ገለ ዝኸውን፣ እቲኦም ከ ከም ዝብለኪ 30 ሰብ እዮም ዝኾኑ። 30 ከማን ኣይኮኑ እዮም። እወ፣ ሕጂ ንድሕሪት ምልስ ከብለኩም እየ። እታ ዓመተ ምህረት ዝተሰለፍኩምላ መዓስ እያ ነይራ? መዓስ እያ? እታ ዓመት እኮ ከምዚ ዝብል ትኽእል ኣይክእልን እምበር፣ ወርሒ 5 71 እዩ። ወርሒ 5 1971። እወ። ወዲ ክንደይ ዓመት ነይርኩም ትኾኑ ሽዑ? ወዲ 20፣ 21። ተዓሊምና ከም ዝብለኪ፣ በበይና ንኸይድ። እቲኦም ቀዳማይ ወገን በይኖም ይኸዱ፣ ንሕና በይና ንኸይድ። ነናህና መሪሕነት ኣለና። ቀዳማይ ወገን ናታ መሪሕነት ኣለዋ፣ ካልኣይ ወገን ከኣ ናታ መሪሕነት ኣለዋ። እወ። ሕጂ ከምዚ ኢልና ክንከይድ ከለና፣ ኣብ ሰለስተ መስርዕ፣ እቶም ሓደሽቲ ኣብ ሰለስተ መስርዕ ተመቒልና ኣለና። 15 ገለ ዝኸውን ሰባት ኢና። እቶም ተዓላሞ። እቶም ተዓላሞ ምስቶም ኣባላት ጋጂ፣ ካብቶም ሓለፍቲ፣ ካብቶም ገዳይም ከኣ ሓደ መራሕ መስርዕ፣ ሓደ መራሕ ኮሚሽነር ናይታ ጋንታ ማለት እዩ። ከም ጋንታ ኢና ንጽውዓ ነርና። መራሕ ጋንታን ኮሚሽነር ጋንታን ኣለውና ክልተ። እቶም ካልእ ግን ሓደሽቲ ኢና ኩልና። እወ። እዞም ሓደሽቲ እዚኦም ሕጂ ከምዚ ዝበልኩኺ ብረት ኣብዘን 18፣ 15፣ 16 ንኸውን ክልተ ብረት እየን ዘለዋና። ሓንቲ ሲሆነፍ፣ ሓንቲ ካላሽን። እወ። ካልእ በትሪ ሒዛ ትቃለስ። ዋላ ሓንቲ ካልእ የብላ። ንቁሩብ ግዜ እዩ ከም ዝተቃለሳ። ብረት ስለ ዘይነበረና ሕጂ እዞም ናህና ናይ ሓቂ በላሕቲ እዮም፣ እወ። ንፉዓት እዮም። ካብ ኣስመራ ናይ ፍላንሳ፣ ናይ ብረት ፍላንሳ ዘሚትና ኣውፂና ጓንዴ። ኣቲኹም ኣስመራ ባዕልኹም? እወ። ንሕጂ ኩልና ዘይኮና ንኣቱ፣ እወ። እቶም ዝኣትዉ ውሑዳት ኣትዮም፣ ሰባት። እቶም ውሑዳት ሰባት ኣትዮም፣ እንዳ ፍላንሳ ትፈልጥዋ ትኾኑ፣ ውሽጢ ከተማ እዩ። እወ፣ ማእከል ከተማ። እወ፣ ውሽጢ ከተማ ኣትዮም፣ ነቲ ብረት ናይ ፍላንሳ ነቲ ዋርድያ ሒዞም፣ ነቲ ብረት ብኡ ጓሕጒሖም ኣውፂኦሞ። መጽናዕቲ ገይሮም እዮም ከይዶም ማለት እዩ። መጽናዕቲ፣ እወ። እሱ መጽናዕቲ እዩ። ምክንያቱ ሓደ ፍላንሳ ነይሩ ኣብኡ ዝሰርሕ፣ ግን ንገድሊ ዝወፀ ምሳና፣ ሕጂ እሱ ኣሎ ዝመርሕ። እዚ መጽናዕቲ እዩ፣ እቲ ጉዳይ ክብል ከሎ መጽናዕቲ እዩ። ኣብኡ ተሰኪሞም በዚ ኣቢለን ወፂአን ተብረት ኩለን። እዛ ዓዲ ርባት። እወ። እዚኣ ወፂአን ኩልና ሕጂ ብረት ዓጢቕና። ብሙሉእ ማለት እዩ። ነፍሲ ወከፍኩም በብረትኩም ሒዝኩም ማለት በብረትና እዩ። ጓንዴ እወ። ኩሉ ሰብ ሒዛ ማለት እዩ። እንታይ ተሰሚዕኩም ሽዑ እስከ ብረት ምስ ሓዝኩም? እንታይ ተሰሚዕኩም ጥራይ ሽዑ እሞ ከዓ ዘድልዮ። እወ። ካልእ ዋላ ክልተ ነፍሲ ኢኻ ክትከውን ትኽእል። ሓደ ሓጎስ። ዘይኮነ ክልተ ኢኻ ትኸውን። እወ። ምክንያቱ እቲ መዓት ሓጓስ እዩ። እቲ ብረት ዘይብልካ ከለኻ፣ በትሪ ሒዝካ እንዳኸድካ ከለኻ ከማን መዓት ስምዒት ዘለካ፣ ብረት ሒዝካ ከዓኒ ካሊእ ኢኻ ትኸውን። እወ። ጓንዴ እዩ። ኣይንፈልጦን ኢና። ጓንዴ ከዓኒ እንዳዓመርካ እዩ ትትኮስ እምበር፣ ከምዚ ናይ ሎሚ ምዕቡል ብረት ኣይኮነን። ኣይኮነን፣ እወ። እወ፣ ግን ብረት ብረት እንድዩ፣ ዘሐጉሰካ እዩ መዓት፣ ኣሸንከረካ። እዚኣ ፍላንሳ እዚኣ፣ እዛ ብረት እዚኣ ምስ ወፃ፣ ልክዕ ለይቲ ዝወፀ ካብ ኣስመራ፣ ንግሆ ሃይለ ስላሴ ኣስመራ ኣትዩ። ዋይ፣ እወ። ይስንብት እዚ ሃይለ ስላሴ ማለት እዩ። ኣስመራ እዩ ዝዝመት ዘሎ። ብምሉኡ ጦርን ኮማንድስን ኣባና ኣውፊርዎ። እወ፣ ሰንቢዱ እዩ እቲ ብረት ተዘሚቱ ምስ ጸንሖ። እዋ፣ እዋ፣ እዋ። እወ፣ እወ፣ ከቢድ እዩ። ብምሉኡ ጦርን ኮማንድስን ነዛ ባሕሪ መሊኦማ። ምንቅስቃስ ከሊኦምና። ክመልስዎ ድዩ ሓሳቦም ሕጂ? ክመልስዎ ክሕዙና ንዓና። እወ፣ እወ። እወ፣ እንታይ ደኣ? እዚ ኩሉ ባሕሪ ወሪዶሞ፣ ድሕሪኡ ንሕና ሃዲምና ንሽዑ ገጽና ወሪድና። ኩልኹም ኢኹም ሕጂ ትኸዱ ብሓንሳብ? እታ ጥርንፍቲ እያ እታ። እታ ጥርንፍቲ፣ ዘይውሕዳት ኢና። እወ፣ ውሕዳት ኢኹም። 100 ይመለአትን ደላ ክሳብ ሕጂ። እወ። እዚ ሽዑ ወሪድና፣ እሶም ደልዮም ደልዮም ቀቢጮም ተመሊሶም ማለት እዩ። ብድሕሪኡ ንሳሕል ምቕጻል እዩ መጽእ ሕጂ ናህና። ምክንያቱ ኢሳያስ ሕጂ ሽዑ ንደገ ከይዱ ኣሎ። ደገ ከይዱ ብረት ተሰማሚዑ ኣብ ደገ ምስ በዓል ሰበ ገለን ተሰማሚዑ መስለኒ ብረት ሒዞም ብሳሕል ወፁ። እዚ ብሳሕል ምስ ወፁ፣ ሕጂ ንሓ ንዖም ክንቅበሎም፣ እቲ ብረት ክንቅበል፣ ካብዚ ንሳሕል ኢና ንወርድ። እወ። ንሳሕል ንወርድ፣ እዚ ኣብ መንጎ ወርጨልክ እምበሪ፣ ኲናት ሕድሕድ ሳሕል ከይወረድና ከለና ተጀሚሩ ኣሎ። እወ። ናይ ጀብሃን ናይ ህዝባዊ ግንባር። እወ። ሕጂ እዚ ኲናት ሕዚ ተጀሚሩ ኣሎ። ተጀሚሩ ከሎ ኢና ሕጂ ንሳሕል ንወርድ ዘለና። ሳሕል ምስ ወረድና፣ ኣብኡ ጸኒሖምና በዓል ኢሳያስ ብረት ዓጢቕና ነብሲ ወከፍ ሰብ። ሽዑ ከዓኒ እዚ ናቶ እዩ መጺኡ። ናቶ እቲ ዝበለጸ ብረት እዩ። ኔርጋ ኣለዎ፣ ተኳሲ ካብ ቡምባ ንላዕሊ ክንዲ ዝኸውን ቁመት እዩ። በቲ ናቶ እግርካ ዝትኮስ እዩ። እዚ ሒዞም መጺኦም ነፍሲ ወከፍ ሰብ ከምዚ ዓጢቓ ማለት እዩ። እቲ ጓንዴ ናብዚ ሰሜናዊ ባሕሪ ኢና ገዲፍና ክንከይድ ኮና ኣብ ጥራይ ኢና ከይድና ንሳሕል። እዋ። ምክንያቱ ብረት ከነምፅእ ስለ ዝኾንና፣ እዋ። እዚ ብረት እዚ ኣብዚ ሰሜናዊ ባሕሪ ተገዲፉ ከይዱ ኣብኡ ዓጢቕና። ኣብዚ ምስ ዓጠቕና ሕጂ ኲናት ሕጂ ቀጻሊ ነይሩ። እዋ። ኣብ ሳሕል ቀጻሊ። እዋ። ኣይተዕርፍ ኢኻ። መጽያ ጀብሃ ከምዚኣ ጌራ ተኽብበና። ክልተ ሰለስተ መዓልቲ ኲናት ዝግበር ሓዲጋትካ ሃዲማ ትኸይድ በዓላ ኣብ መወዳእታ። ድሕሪ 3 ወርሒ መጽያ ከኣ ተኽብበካ። ሕጂ ቀጻሊ ነይሩ ከምዚ። ዕረፍቲ ኣይነበሮን። ኣይነበሮን። ዕረፍቲ ዝበሃል ኣይነበሮን። እዋ። ኣብ መወዳእታ መሬት ሱዳን ኣቲና ንሕና። መሬት ሱዳን፣ እቲ ጉዳይ ከማን መሬት ሱዳን እዮም ጸኒሖምና ክመጹና ከለዉ ማለት እዩ። ድሓር ግን መሻ ቀጺልና ንመሬት ሱዳን፣ ገረግር ሱዳን ዝብልዎ ቦታ ኣብኡ ንቕመጥ። ኣብኡ መጺኣ ሕጂ ከማን ተኽብበና ንሳ። ጀብሃ። ጀብሃ። ደድሕረኹም እያ ትኸይድ ማለት እዩ። ወደ ድሕሪና እዮም ዝኸዱ። እዎ። ንኸጥፍኡና እንታይ እዮም እዎ፣ እዎ። ኣብኡ እትዮምና ኣኺቦም ሰለስተ መዓልቲ ኲናት ተኻይዱ፣ ሰለስተ መዓልቲ ሕጂ ሱዳን ኮይኖም ጀብሃ እንታይ ይብሉ፣ ሕጂ ኣጥፊእናዮም ኢና። ንዓና እዎ። ጠፊኦም እዮም። ተደሊኹም መቓብሮም ክንርእየኩም ኢና ኢሎም እዮም ዝጭድሩ ሱዳን ኮይኖም እዚ ጀብሃ። ሕጂ እዚ እንዳጨደሩ ሳንደግብሩ ሱዳን ከዓኒ ቲፎዞ ናቶም እያ ነይራ። ናይ ዓማ እያ። ወገን ናቶም እያ ነይራ። እዋ። እዋ። ንኸርእይዎም መቓብር ሕጂ ንኢሳያስ ቀቲልናዮ፣ ንባዓጃጅ ቀቲልናዮ፣ ንባጤራ ቀቲልናዮ፣ ቀቲልናዮ መቓብሮም ክትርእዩ ትኽእሉ ኢኹም ተባሂሎም ህዝቢ ሒዞም ሰራዊት ሱዳን ህዝቢ ኣሰሊፉ ትቕ ኢሉ መጺኦምና። መጺኦም ጻዕዳ ባንዴራ እንዳንበልበሉ መጺኦም እትዎም ሕደጎም ተባሂሉ ኣትዮም። ተራእዩ እዞም ተቐቲሎም መቓብሮም ክርእዩ ዝመጹ ሰለስተ እዮም ኣብኡ ጸኒሖሞም። እዋእ። እወ። እዋ። እወ፣ ሓስያ ብህይወት እዮም ዘለዉ፣ እወ። ሕጂ ሰለስተ እዮም ኣብኡ ምስ ጸንሕዎም ገሪምዎም ሱዳን ከኣ። ሕጂ ንሕና ዘይኮና ተቐቲልና፣ እሶም እዮም ተቐቲሎም ዘለዉ። ንዑ ረኣይዎም ተባሂሎም መጺኦም ነቲ ሬሳ ናይ ተጋድሎ ሓርነት ሪኦሞ። ዶዘር ኣምጺኦም ከማን እዮም ቀቢሮሞም ንዕኦም ሽዑ። ካብዚኣ ሕጂ ብ24 ሰዓት ንሕና ሕጂ ሱዳን ተውጻና። ኣብ መሬታ። ምክንያቱ ኣብቲ ግዜ እቲ ኒቤሪ እዩ ነይሩ ናይ ሱዳን። ሃይለ ስላሴ እዚኦም ጀብሃ ናቶም እያ ሕጂ ማለት እዮም ኣንጻርና ዘለዉ ሰለስቲኦም። እወ፣ እዚኦም ሲ ኣብ ሓደ እወ፣ ሕጂ ሓደ ዕላማ እዩ ነይርዎም። እወ፣ ሕጂ ኒቤሪ ካብ መሬቱ ከውጻና። ሃይለ ስላሴ ካብ ቋራ ወፊሩ ክድምስሰኩም። ክሃርመና። እወ። ጀብሃ ከዓኒ ከምኡ ክትሃርመና እያ፣ እታ ሽሙ ሳያ ዘለኻ እዛ። እዞም እዮም። ብ24 ሰዓት ካብ መሬት ሱዳን የውፅኡና ሕጂ ንዓና። ሰራዊት ሱዳን ኣብ ማእኸሎም ኣእትዮም ንዓና ዶብ መሬትና ኣብፅሑና። ሰብ ከዓ ዶብ በፂሓ መዓት ታሕጓስ እያ ትገብር። ምኽንያቱ ቦታኻ ተመሊስካ ንኸበሳ ክንወፅእ ኢና እንደብ ኢልካ መዓት ታሕጓስ እዩ ዘሎ እታ ሽሙ ትገብር ሰብ። ሕጂ ኣብዚኣ ኮለና ኣብዚ ሕጂ ጥሜት ኣሎ መዓት። ምኽንያቱ ቀለብና ካብ ሱዳን እዩ። ምኽንያቱ ሕጂ ሱዳን ካብኡ ሸሚትና መፂኡ ኢና እቲ ቀለብና። እዎ። ካልእ የለን። ሱዳን ሕጂ ዓጊታና ኣላ ጃዓ። ዝኾነ መግቢ ክኣቱ ኣይክእልን። እቲ መግቢ ዝኣቱ ከዓ በግማል እዩ። እዎ። ማካይን ገለ ኣይኮነን፣ በግማል እዩ ዝመፅእ እቲ መግቢ። ሕጂ ዓጊታና ኣብዚ። መግቢ ዝበሃል የለን። ኣብ ሳልስቲ ብገለ ተሓቢኦም ተሓባቢኦም እንተ መጺኦም ኣግማል ዳርጋ ናይ ሓንቲ መዓልቲ እቲ መግቢ ዝመጻካ። ሰለስተ መዓልቲ ጾምካ ቀኒኻ ሓንቲ መዓልቲ ከዓ ትበልዕ። ብዙሕ ታሽሙ እዩ ክሳብ ነይሩና ኣብዚ። ብዙሕ መስገደል ኢኹም ሓሊፍኩሞ። ብዙሕ ታሽሙ እዩ ነይሩ። ከምዚ ኢሉ ከሎ ግን ሓይልታት ተወፊሩ ሕጂ ሰራዊት ኢትዮጵያ ወፊራ። ሰራዊት ኢትዮጵያ ወፊራ፣ ኲናት ተጀሚሩ። ሰብ መዓት ምፍካር ንገለ ገይራ ትምክሕቲ ናይ ብሓቂ ታሽሙ ክሳይላሲ ኣነዳ ከይመስለኩም እምበሪ ትምክሕቲ መዓት እዩ ነይሩና። ናይ ግድን ሰብ ክንማርኽ ኣለና ኢልና ሽዑ ካብ ኢትዮጵያ። ልክዕ እቲ ዝበልና ተምነናይ ከዓኒ 10 ኣለቃ መማሪርና ሽዑ። ሽዑ መጀመርታ እዚ 72 73 ኣብቲ መጀመርቱ ገጽ እዩ። 10 ኣለቃ ማሪርና። መጀመርያ ኲናት ዝኣተኹምላ ድያ ሳሕል? መጀመርታ ምስ ኢትዮጵያ ኣቲናስ ማሪኽና ሰብ። ኢትዮጵያ ሃዲማ ተመሊሳ ቦታ። ኣብዚኣ ሕጂ ከም ዝበልኩ እቲ ጥሜት ክነግረኩም ከለኹ ኣነ ሕጂ ናብ ሓቂ ንሕና ሓይሊ ናይ ቆጠባ ሰብ እያ። እዚ ምቁጣብ ናይ ክእለት ትመርሕ ሓይልና ናይ ምቁጣብ ክእለት መዓት እዩ ነይርዎ። ሕጂ እቲ መግቢ ክመፅእ ከሎ እተን ካልእ ሓይልታት ብርኩት ብርኩት ኣቢለ ብርኩታይ ትገብር እየን ዝውድኦ። ንሕና ግን እንታይ ንገብር? እታ ሓይልና ነይራ መሰለኪ። ንግሆ ብርኩታ ገዛ ንምሳሕ። ትቆርሱ? ምሳሕ፣ ቁርሲ ኣበይ ቁርሲ የለን። የለን። ምሳሕ እዩ። እቲ ምሳሕ ምሸት ግን ስንቆ ተዘሪግካ ትሓድር። ሓንቲ ኩባያ ስንቆ ሰቲኻ ትሓድር። ሕጂ ብኸምዚ ንሕና እቲ እኽሊ ብዙሕ ኣዋይ ይሓድር። እቲ ብርኩታ ተኾይኑስ ክውዳእ እዩ። ክውዳእ እዩ። ስንቆ ተኾይና ስንቆ ግን ደኣ ክውዳእ እዩ። በዚኣ ታኽልካ ስንቆ። ኣቕጥን ኣቢልካ እወ። ሕጂ ስንቆ ሰቲና ንሓድር እንዳሽሙ ንገብር ሒዝና ቦታ ሩዝ ሒዝና ሓሪጭ ኣዋህሊልኩም። ኣኪብና ኣዋህሊልና። እዚ ዝገርመኪ እንታይ ገይርና ሕጂ መግቢ ዝበሃል ኣብ ቱርባ የለን። ዝበሃል ምስ ሓደርና ኣብ ቱርባ ሕጂ መግቢ ዝበሃል የለን። ግመ ከዓ ግብ ምሰለ እዩ። እንታይ ንግበር ኢልና ሕጂ በይንና ወሪድና ኣብኡ መግቢ ገይርና ክንበልዕ ኣይንኽእል ኢና። እንታይ ደኣ ንግበር? ኣብዛ ዘለና ንዓል እታ ድፋዕ ዝሓደርናያ ኣብኣ ንዓል ኣብኣ ውዒልና ማይ ዘምፅኡ ሰባት ሰዲድና ሩዝ ኣብሲልና ኣብ እምኒ ከክንዲ ዝኸውን እምኒ እዩ እቲ ሸሓኒና ኣብ እምኒ ከዓ ትገብሮ ነዚ ሩዝ ኣብዚ እምኒ ግምጥል ምስ ኣበልናያ ወዲ ኣፈወርቂ መፅእ ናብኡ። ዝገርመካ ሕጂ ኣነ ከምዚ ዝብለኩ ብስንባደ ልብና ይጠፊእና ሽዑ። ሕጂ መፂኡ ርኢና። እሱ ከዓ ክንራኸብ እዩ መፂኡ ናብኡ እምበሪ ኣብኡ ከም ዘላስ ኣይፈለጠን ይኸውን። ርኢ ተበለ ኣብ ክልተ ሰለስተ ሩዝ ተዘርጊሑ ንዓብላዕ ተለና ይበልዕ ኢላ። ኮርዩ ኣይበልዕ ኢሉ ሓዲግና ከይዱ ወሪዱ። ኦሮማይ መሬት ተበላሽያና ኢልና ሓንሱ ኢልና በሊዕና ናሽሙ ጌርና። ኣብ ዝመፀሉ መግቢ ድሕሪኡ ነዛ መስርዕ እዚኣ ከይትዋዩ ከልኪሉና። እዋይ እወ። ዝኾነ ነገር ከይትመቕልዎ ተባሂሉ ተኸልኪልና። ከም ዝብለኪ ግን እቲ ንምቁጣብ ናህና ከምኡ ስለ ዝኾነ ኣብታ ኲናት ናይ ኢትዮጵያ ዝነበረላ ግዜ መግቢ ዝበሃል የለን። መግቢ ዝበሃል ሰራዊት ብመሰረቱ የብሉን ኩሉ። እቲ ዝዓበየ ታባኻ ንሕና ሒዝና ኣለና። ናህና ሓይሊ ሕጂ ኣብኣ በቲ ንዋጋእ በቲ ንብርኩት እናተዋጋእና እናበርኮትና ብምሉኣ መርሕነት እታ በዓል ነዊሕ ስለ ዝኾነ ንኽራኸቡ ኣብኡ ኮይኖም ነቲ ኲናት ንኽኣልይዎ ኣብኣ መፁ። ምስ ከለዉ ብርኩታ ኩሉ መዓት ብርኩታ ተበርኪቱ። ሰራዊት ከዓ ዝብለኪ መግቢ ዝበሃል የብሎም። ገሪምዎ ሕጂ መሊሱ። ካበይ ኢኹም ተምፅኦ? ካበይ እዮም ዘምፅኦ ዘለዉ ኢኹም ክትበሃልዋ? ሕጂ ሰንቢዱ ካብ መሸሽ ወዲ ኣፈወርቂ እንታይ ሰብዓት እንታይ ገብረ እዚኦም መፅኦም እንታይ ገብሩ መፅኦም? መቸም ዝኾነ ምሳና ተመሲሖም ካበይ ኣምፂኹሞ ብሉና ሕጂ ካበይ ኣምፂኹሞ ሳይንስ ነግሮም ሕጂ ንሕና ምሸት ምሸት ዝቆጣ እያ ንድረር። ካብ ዝመፅእ መሻርፍ ከዓኒ ከምዚኣ ጌርና ንቁጥብ ንቐምጠለን እያ። ተሓጒሶም። ተኸምኡ ምግባርና ተሓጒሶም፣ ድሕሪ ሕጂ እምበኣር ንሕና መስርዕና ምሳኹም ኢና ኢሎምና። እወ፣ ምኽንያቱ እዚ እቲ ካልእ ታሽሙ ኣይቁጥብን። እወ። ንሕና ግን ከም ዝብለኪ ስብቆ እንዳሰተና ኢና ንሓልፎ ነርና። ሕጂ ከምዚ እዩ ነይሩ እቲ ኣብቲ ገድሊ፣ ከም ዝብለኪ ኢትዮጵያ ተመሊሳ፣ እቲ ገድሊ ካብኡ ቀፂሉ ማለት እዩ። እቲ ጉዕዞ ናይ ገድሊ ብኸምዚ ቀፂሉ። በዚ ከምዚ ይቕፅል። ስለዚ ከምቲ ኣቐዲምኩም ክትብሎ ዝፀናሕኩም ዳርጋ ኣብ 71 እንድሕር ተሰሊፍኩም ሲ፣ ካብቶም ጀመርቲ ናይቲ ቃልሲ እውን ክንብል ንኽእል ኢና። እወ። ብድሕሪኡ ኣብ 1977 ዘጋጠመትኩም ፍልይቲ ፍጻመ ነይራ። እስከ ብዛዕባ ኣዕልሉና። ካብ ዕቃበ ብረት ናብ ሓይልታት እንድየ መሊሰ መፅየ ዘለኹ፣ ደሓን ንሱ ደሓን ሕተሉ። 77 ካብ ከረን ነራ ሓይሊ ናህና፣ እታ በጦሎኒና ማለት እያ። በጦሎኒና ብርጌድና ኩልና ኣብኣ ነርና። ካብኣ ተኺልና ንዓዲ ሓበሻ ኢና ንወፅእ። ካብ ከረን ዓዲ ሓበሻ። እታ ኲናት ናይ ዓዲ ሓበሻ። ኲናት ዓዲ ሓበሻ ተኻፊልና፣ ኲናት ስላ ዳዕሮ ተኻፊልና፣ ልክዕ ቀለሰ ሆቴል በፂሕና። ኣስመራ ክንኣትዋ እዚ ንእሽቶ እያ ተሪፋና እያ። እወ። ካብ ዓዲ ጓዕዳት እዚ ነዚ ውፅእ ኢልካ ቀለሰ ሆቴል ከይበፃሕካ ታባታት ኣለዋ፣ ድሕር ሪኢኹም ኣለኹም ይኮንኩም። ኣብተን ታባ ካብ ውግእ ኣይጀመረን። ኣብኡ እንተወጊኤ፣ ኣብኡ ተመሊስና፣ ካብኡ ኣዝርቑ ተባሂሉ ከዓ ኣዝሪቕና ኩልና። ዓላ ተሓኪመ፣ ዓላ ሓውየ፣ ዓዲ ሓበሻ ተመሊስና፣ ኣብ ዓዲ ሓበሻ ድፋዕ ሒዝና፣ ኣብኡ ርብራብ ነይሩ ምስ ፀላኢ። ድሕሪኡ እዚ ናይ 77 መጥቃዕቲ ንባፅዕ ተባሂሉ ከዓ ንወርድ። እወ። ኣብ ብርጌድና ምልእታ ወሪዳ ዳርጋ ውሑድ መዓልታት ኢና ጌርና። ክልተ ቅነ ገለ ምስ ገበርና እቲ ኲናት ተጀሚሩ። ልክዕ ካብኡ ይህረም ማለት እዩ። እወ። ኣብኡ ይህረም መስመር እቲ ናይ እግሪ የጋጥመኒ። በዚኣ ኣትያ። እወ። ናዚኣ ሰይራ፣ እዛ ኢደይ እዚኣ ኣትያ ትወፅእ ጥይት። ብእግርኹም ኣትያስ በዚ? በዚኣ ወፂኣ። እምባ። እወ። ሕጂ ሲ ልክዕ በዚኣ ኣትያ። በዛ ብርኪ እዚኣ ትኣቱ። በዚኣ ምስ ኣተወት ነዚ ሰይራቶ። ነዚ ኩርትም ኣቢላቶ፣ ነዚ ታሽሙ ከይዳ። እወ። እዚ እወ፣ እወ። እቲ መስመርቲ እዚኣ እያ። ሕጂ ኣብዚ ተሰይሩ እቲ ታሽሙ። እዚኣ ግን ገለ ከይኮነት። ዝገርመኪ። እወ፣ ኣትያ ጥራሕሲ ወላ ሓንቲ ኣይተንከፈትን ማለት እዩ። በዚ እዩ። ነዚኣ ኣትያስ ነዚ ዓዝሚ ጥራይ ሰይራቶ እዚ። ነዚ ክሳይ እዚ ወላ ሓንቲ ነገር ኣይገበረትን። ብድሕሪኡ ልክዕ ኣብዛ ብርኪ ናይ ኢደይ እዚኣ ትኣቱ። በዛ ብርኪ እዚኣ ኣትያ በዚኣ ትወፅእ። ንሳ ድያ? ንሳ እያ እታ ጥይት? እዛ ጥይት እወ። እወ። ሓንቲ ጥይት እያ። ሕጂ እዚኣ ነዛ ናይ ኢደይ ወላ ሓንቲ ነገር ኣይገበራታን። ስጋ ስጋ ጥራይ ኮይና። ስጋ ስጋ ኮይና ታሽሙ ትኸውን። ትወፅእ። እወ። ሕጂ እዚኣ ትጓረፈኒ እዚኣ ዓይኒ እዚኣ ማህረምቲ እዚኣ ኣብዚኣ ታንክታት ክርግጠና እንደ ሕጂ ንዑ ክርበላ ከለኹ ጎልጎል እዩ። ኣብ ደጎል እዩ። ሰደለ ጎልጎል እዩ። ታንክታት ኢትዮጵያ ብሙሉእ ንመፀን ክርግጠና ደልያ። ኣርብጂ ትቕይር፣ ኣርብጂ ይህረም ዘሎ ሰብ፣ ኣርብጂ ትቕይሮ፣ ኣርብጂ፣ ዳርጋ ኣርብጂ ሸውዓተ ሰባት ክኸውን ቀይረን፣ ሸውዓተ እዮም ተወጊኦም። እወ። እቲ ሓደ ቅይሮ፣ እቲ ሓደ ውጋእ። ንኻልእ ትቕይር፣ መልሲ ውጋእ። ምኽንያቱ ጎልጎል እዩ። ኣርብጂ ከዓ ደው ኢልካ ትኩስ። ካልእ ወላ ሓንቲ ገይረ የብልካን። ኣብ መወዳእታ ኣነ ይህረም ጀሚረ። ኣነ ምስ ሃረምኩ ሕጂ ክትወፅእ ኣይትኽእልን ኢኻ። ምኽንያቱ ማእለያ ዘይብሉ ታንክታት፣ ማእለያ ዘይብሉ ሰራዊት እዩ ዘሎ ናይ እቲ ኲናት። እወ። ብዝኾነ ንዓይ ተማዊቶም ኣውፅኡኒ ካብኡ። ወፂኤ፣ እዚ ኩሉ ጥይት እንዳተታሓትና ኣውፂኦምና። ከምዚ ዝብለኩ ሩባ ነጀው ምስ መፃና፣ ኣብ ሩባ ነይሩ እቲ ሕክምና፣ ኣብቲ ሕክምና እዚ ኩሉ ውጉእ ኣብኡ ተፀጢሑ ኣሎ። ጸሓዩ ከምዚ ዘሎ ዘይተሓስበ ውሕጅ ሕጂ ካብ ሰሜናዊ ባሕሪ ዝወጽእ ሃንደበት ዘይተፈልጠ። ኣብ ሩባ ኢኹም ከኣ ዘለኹም? ኣብ ሩባ ከኣ እዩ ሕክምና። ሓካይም ከኣ ውጉኣት በዚሖሞም ልቦም ይጠፊእዎም ዘሎ እንታይ ሽሙ ክገብሩ። እዚ ምስ መጸ ግን ሕጂ ንመን ኣልዕልዎ ሕጂ? ከመይ ገይሮም ከልዕሉ? ሰብ በዚሑ እቲ ውጉእ። ሰብ ምስ በዝሐ ከምዚ ዝብለኩም ደደርከብዎ እዮም ዘልዕልዎ። ይኣልይዎ። ደደርከብዎ፣ ደደርከብዎ። ተሲኡ ክለዓል ዝኽእል ተኮይኑ ክኸይድ እዩ። ንሕና ግን ክንትሳእ ኣይንኽእልን ኢና። ምኽንያቱ ሓምሽሽ እግሪ ተሲእኻ ክትከይድ ኣይትኽእልን ኢኻ። ሽም ትገብር ኢኻ። እዛ ግን ንዓይ ውሕጅ ሓፍ እንዳበለኒ ከሎ፣ እቲ ውሕጅ ኣትዩኒ በዚ ሕቖይ ኣትዩኒ ሓፍ እንዳበለኒ ከሎ፣ ከም ገለ ኢሎም ኣብኣ ጸኒሖም ክልተ ሰባት ኣውጺኦም መሓካይ። እምበር ምወሰደኩም ነይሩ። ምወሰደኒ፣ እወ። ምሳይ ነበሩ ኩሎም ከይዶም እንዲዮም። ወሲድዎም እኮ። ወሲድዎም እዩ ሽዑ። መዓት ሰብ እኮ እዩ ወሲዱ። እዚ ከይዱ በዚኣ ወጽእ ማለት እዩ። በዚኣ ወጽእ፣ ሕክምና ከይድ፣ ሕክምና ሕከም፣ ሓኪም ተሓኪመ ከኣ ይምለስ ሓይለይ ቦታይ ማለት እዩ። ቦታይ ክምለስ ከለኹ ብምርኩስ ደኣ እምበር ብጥዑይ ሰብ ኮይነ ኣይኮንኩን ዝኸይድ። ምርኩስ ገይረ እየ ዝኸይድ። ምርኩስ ገይረ እንዳኸድና ከለና ካብ ሰሜናዊ እባ ካብ ባጽዕ ከኣ ነዛ መጥቃዕቲ ናይ በለዛ ከኣ ንወጽእ መሪስና ኣብዚ። ኣብዚ ናይ በለዛ ክንወጽእ ከለና ሕጂ ነስመራ ንክንኣቱ ኢና ንወጽእ ዘለና። ንሕና በዚ ክንኣቱ ገለ ሰብ ከኣ ብደቡብ ገይሮም ናብዚ ዝኣትዉ እዩ ነይሩ። ሕጂ ብደቡብ ነበሩ። ኣጋጣሚ ብጉሩስርናይ ካልእ ሰራዊት ናይ ኢትዮጵያ ስለ ዝወፈረ እታ ጉዳይ ትፈሽል። ትፈሽል። እታ ጉዳይ ንሕና ግን እዚኣ ቀጺልና ኢና። በለዛ በጺሕና። በለዛ በጺሕና፣ ካብ በለዛ ደወሉ ተባሂልና፣ ኣቋሪጽና ደው ኢልና ማለት እዩ። ደው ምስ በልና፣ ጸላኢ ቦትኡ ተመሊሱ፣ ንሕና ከኣ ንኳዜን ተመሊስና፣ ካብ ኳዜን ተመሊስና፣ እምባትሮ ድፋዕ ንሕዝ ማለት እዩ። ካብ እምባትሮ ድፋዕ ሒዝና፣ ክሳዕ ዓዲቀ ዘሎ ቦታ ከምዚ ኢሉ ተኣሲሩ ሒዝና ኣለና ማለት እዩ። ብድሕሪኡ ንዓዲቀ መጥቃዕቲ ይጅምር ጸላኢ። መጥቃዕቲ ይጅምር። ንዓዲቀ ሕጂ ኣነ ረዳት እኸይድ ሰራዊት ሒዘ። ምስ ምርኩስኩም ኢኹም ዘለኹም? ምስ ምርኩሰይ። ሰራዊት ሒዘ እኸይድ ምስ ከድኩ፣ ዳዕሮ ክበጽሕ ከለኹ፣ ድሮ ሰይርዋ ንዓዲቀ ጸላኢ፣ ንሃዘጋ ኣትዮም ሓሊፎሞ። ንሕና ሕጂ ዳዕሮ ክንኣቱ ከለና ንሱ ሃዘጋ ሓሊፉ ኣሎ ጸላኢ። ሕጂ ንሕና መስለና እዩ ንሶም። ኣጆኹም ንመጽእ ኣለና ጥራይ ንብሎም። ትረኣኻ ጸላኢ ቀዲምና ከምዚ ሓሊፉ፣ ንሕና ናብዚ ኣቲና፣ ንሱ ኸኣ በዚ ኣትዩ። መምለሲ ስኢና ሕጂ ንሕና። ተራኺበ ከምዚ ከምዚ ኮይኑ፣ ሰላም ኣብ ዘለኹሞ በዓል ከይትወጹ ካብኣ። ምኽንያቱ ጸላኢ ከምዚ ገይሩ ኣኳሪምና እዩ ዘሎ። ምሸት ተዘይኮንኩም ቀትሪ ክትወጹ ኢሎም ኣብ ዘለኹሞ በዓል ጥራይ ኢሎም። ኣብኣ ውዒልና ምሸት ወጺና። ጽቡቕ፣ ኣዝዩ ዝገርም መሳጢ ታሪኽ ኢኹም ተዕልሉና ዘለኹም ገዲም ተጋዳላይ ኣቶ ሃብተገርግሽ ቀለታ። ከምቲ ዝበልኩሞ፣ ተወላዲ ዓዲ ንፋስ ኢኹም። ኣብዚ ኢኹም ዓቢኹም፣ ካብዚ ኢኹም ወጺኹም እውን። ብድሕሪኡ ዓዲ ንፋስ ኣብ ብዙሕ ኣጋጣሚታት ክትግለጽ ንሰምዓ ኢና። ኣብዚ ናይ ቃልሲ ኩነታት ወላ እውን ከም መተሓላለፊ ነይራ እያ። ከምቲ ዝበልኩሞ ቀዲምኩም ኣጽዋር ድዩ ወላ እውን እቲ ዝስለፍ ሰብ እውን ብዝመጸ መጺኡ ብዓዲ ንፋስ ንሳሕል ይወጽእ ከም ዝነበረ እውን ንሰምዕ ኢና እሞ፣ ከመይ ኢኹም ትዝክርዋ ንዓዲ ንፋስ ኣብ ግዜ ቃልሲ? እንታይ እሞ ብኸመይ ክዝክራ፣ ከም ህዝባ እንድዩ፣ ምኽንያቱ እዚ መስመር ስለ ዝኾነ እዩ። መስመር ስለ ዝኾነ እቲ ሰብ በቲ ዝጥዕሞ በቲ ዝቐረቦ እንድዩ ዝወፅእ። ሕጂ መውፅኢ ስለ ዝኾነ እቲ ዓዲ ከዓኒ ነቲ ገድሊ ናብ ሓቂ ተቐቢልዎ ስለ ዝነበረ፣ ነቲ ዝወፅእ በዚ ሓቂፉ እዩ ዘውፅኦ እምበር፣ ተመሊሱ ከጥቅዐሉ ወይ ክሕስበሉ ዝሓስብ ኣይኮነን። ሓደ ከምኡ ኣይኮነን ህዝቢ ኤርትራ። ካልኣይ ነገር ግን፣ ሕጂ እቶም ዝወፁ ሕጂ ተኣማሚኖም እዮም ዝወፁ በዚ ዘሎ ማለት እዩ። ምክንያቱ ኣብዚ ዋላ ኣብዚ ሓድሩ እኳ እዮም፣ ኣብዚ ሓዲሮም ካብዚ ይኸዱ፣ ታሽመስ ኣይኮኑ። እቶም እንዳ ርክብ ዝብሎም ሕጂ ኣብዚ ቀረባ እዚ እዮም ነይሮም። እዞም ባዶ ሸውዓተ፣ ሸውዓተ ሕጂ መሕደሪኦም ባዕሎም ኣብዚ ዓዲ እዩ ነይሩ። እሶም ኣብዚ ስለ ዘለዉ እዚ ባዶ ሸውዓተ፣ እዚ በዚ ዝመፅእ ካብ ኣስመራ ይኹን ካብ ካልእ ገጠራት ዝመፅእ ይኹን ልክዕ መተሓላለፊት እያ ነይራ እዛ ዓዲ። ሕጂ ህዝቢ ከዓ ሓንጎፋይ ኢሉ ተቐቢልዋ። በቲ ወድብ ከዓኒ እምንትን እንታይ ሽምን እያ ነይራ። ነይራ። እዋ። እቲ መንእሰይ ወዲ ዓዲ ድማ ናይ ብሓቂ ብምሉእ እዩ ውሕጁ ናብቲ ገድሊ ከይዱ። እዋ። ብምሉእ ብምሉእ እዛ ዓዲ ጉሕጉሕ ኢላ፣ እቲ መንእሰይ ናይዛ ዓዲ ዝነበረ እኳ ወፂኡ እዩ። ሕጂ ከምዚ ስለ ዝኾነ፣ በቲ መንግስቲ ፅቡቕ ነይራ፣ በቲ ገድሊ፣ ንሳ ከማን ምስቲ ገድሊ ፅቡቕ እንታይ ሽሙ ርክብ እዩ ነይርዋ። ርክብ ነይርዋ ዓዲ ንፋስ። ሕጂ ቅድሚኹም ዝወፁ ነይሮም ዶ ካብ ደቂ ዓዲ ንፋስ ንገድሊ? ነይሮም። እዚ ተኬ ቀሺ ነይሩ፣ ኣቢ ወልደ ርፍኤል ነይሩ፣ ኣረፋ ሃብተፅዮን ነይሩ፣ እዚ ከንቲባ እዩ ዝበሎ ተወልደ ብርሃን ነይሩ። ኣርጋዜማ ንዝክሮም እዚኦም፣ እዚ ኣብ ግዜ ጀብሃ እዮም፣ እዚ ኣብ ሱሳታት ዝወፁ እዮም እዚኦም። ኣብ ሱሳታት መጀመርያ ዝወፁ። እዋ። እዚኦም ዝወፁ እዮም ነይሮም ማለት እዩ። ብድሕሪኹም ግን ንስኹም ምስ ወፃኹም ግን ከም ዝበልኩሞ ዳርጋ ዓዲ ምልእቲ ተጓሕጒሓ ናብ ሰውራ ተፀንቢራ እያ። እዋ። ቅድሜና ዝወፀ የለን። ኣብዚ ውድብ እዚ መጀመርታ ተሰለፍቲ ኣርባዕተ ሰባት ነይርና ደቂ ዓዲ ንፋስ። ኣነ ኣለኹ፣ ፊዚ ነጋሲ፣ ማንቲ ይብልዎ፣ የማነ፣ ማንቲ ሳጉ፣ የማነ ይብልዎ፣ ሓደ ከዓ ሰመረ ዝብልዎ፣ እዚኦም ኣርባዕቴና ብሓንሳእ ተዓሊምና። እዚ ቅድሜና ዝወፀ የለን፣ ግን ዳርጋ ድሕሬና ኩላ ስዒባ፣ ታሽሚያ ጎያ ወፅያ ኩላ። ምክንያቱ ኮይዶም ኮይዶም ከዓ ምስ ሰማዕካ ከዓ ስኡ ኢልካ ትጎይ። እወ። ታሽሚኻ ትገብር። በዓል ክስቶ ከይዶም ኣለዉ ተተባሂላ። ምኻድ እያ። እወ። ግድን ዝሰዓበኹም ነይሮም። ከምኣ እያ ነይራ። ብድሕሪኡ እዛ እግርኹም ከመይ ኮይና? እዛ ማህረምትኹም ከመይ ኮይና ብድሕሪኡ? ደሓን ኮይና። ቁሩብ ፋሉል ትኸይድ ነይራ፣ ትኸይድ ነይራ፣ ግን ገዲፍኒ ባሕሪ ሓዊ። ታሽሙ እንታይ ኮይኑ? ግቡእ ሕክምና ተገይሩልኩምሲ ሓዋያ ማለት እዩ። እዚኣ ሕጂ ክነግረኪ፣ እዚኣ ከማን እዛ ሕጂ ንመቑረፅቲ ተዳልዮምለይ እዮም ነይሮም ክቆርፅዋ። ኣብ ሰበርቀጠ ኢና ተሓኪምና። ሕጂ ሰበርቀጠ እንዳተሓከምኩ ከለኹ ካብ ዓራት ኣይትስእን ኢኻ፣ ሽም ትገብር ኢኻ። ሕጂ በዚ ስለ ዝኣትወታ ጥይት፣ እቶም ሓካይም ሕጂ ነዚኣ ይጥርጥርዋ ነይሮም። እዛ ዓይኒ ብርኪ እዚኣ ተሃሪማ እያ። ህስይቲ ከይትኸውን፣ ተሃስያ ከይትኸውን። ተሃሪማ እያ ዘላ። ሕጂ ክትቁረጥ ኣለዋ ካብዚ ዝብል ታሽሙ እንታይ ገይሮም። ሕጂ ብዚኣ መን ክልክሎም ምስልካ ወዲ ምዕፁን። ሃይለ ምዕፁን ይፅናሕ ሓንሳእ ኢልዎም። ሓላፊ ሕክምና ነይሩ፣ ይፅናሕ ንርኣያ ቅድም ኢልዎም። በዚኣ ከይተቆርፀ ተሪፋ። እምበር ንክቆርፅዋ ተዳልዮምለይ እዮም ነይሮም። ኣድሒንኩም ኣድሒኑኩም ማለት እዩ። ኣድሒኑኒ፣ ኣድሒኑኒ ናብ ሓቂ። ሕጂ ደሓን እውን ክትንቀሳቐሱ ከለኹም ሲ? ሕጂ ደሓን እየ። ማዕረ ክንድኡስ ኣይትሕዘኩምን እያ። ኣይትሕዘንን እያ። ደሓን እያ። ደሓን እየ። ኣይትሕዘንን እያ። ሕጂ ከምቲ ቀዲምና ዝበልናዮ በታ ሳጓኹም ኢና ንፈልጠኩም፣ ብኣቦይ ድዑል ኢኹም ትፍለጡ፣ ዋላ ደቅኹም እውን ብደቂ ድዑል እዮም ዝፍለጡ። ሕጂ ድሕሪ ናፅነት ኣብዚ ቀረባ ግዜያት መኪና ኢኹም ትሕዙ ነይርኩም። ዓባይ ኣውቶቡስ ሒዝኩም ህዝቢ ተመላለሱ ነይርኩም እሞ፣ እዚ መኪና ኣብ መዓስ ዓመተ ምህረት ኢኹም ተማሂርኩም? ኣበየናይ ግዜ ኢኹም? ቅድሚ ናፅነት ድዩ ዋላስ ድሕሪ ናፅነት? ቅድሚ ናፅነት። ቅድሚ ናፅነት ኢኹም ተማሂርኩም? ኣብ ገድሊ። ብኸመይ ምኽንያት ተደኣ ተማሂርኩማ መኪና? እታ መኪና ሕጂ ብሰንኪ እዛ እግሪ እዚኣ እንድያ። ሕጂ ካብ ቀዳማይ ወራር ክሳዕ ራብዓይ ወራር ኣብቲ ሓይልታት እየ ዘለኹ። ሕጂ ካብ ከበሳ ክሳዕ ሳሕል ንወርድ ኣብኡ ኣለኹ። ግን ኣይከየድ ኢኻ ትኸዶ፣ ድኻምን ገለመለን ኒሕ እዩ ዝሕዘካ እምበር ክትከይድ ከማን ኣይትኽእልን ኢኻ። ሕጂ ኣብዚ ግዜ እዚ ድሕሪ እዛ እግሪ እዚኣ መሃረምቲ ከዓኒ ኣብ ዒላ ብዕረ ተሃሪመ። ከምኡ ኢለ ከሎ እዚኣ ኣብ ሓንካስ እናኸድኩ ከለኹ ኣብ ዒላ ብዕረት ካብ መሸ ይህረም። ኣበይ ተሃሪምኩም ሽዑኸ? ዒላ ብዕረት ከዓኒ ልክዕ ኣብኣ እንድያ። እዚኣ ስጋ ስጋ እያ፣ በዚኣ ኣትያ በዚ ወፂኣ እያ ጥይት። እታ እግሪ ግን ንሳ እያ። እሳ ወላ እግሪ። ሕጂ በዚ ኣትያ በዚ ወፂኣ። ኣብ ሒቖ እዩ ከዓ ተሃሪመ። ሕጂ እታ ናይ ሒቖ ኮፍ እያ ህልሚ። እወ። ናይ ሒቖ ብምሉእ እቲ ደም ንውሽጢ ከብዲ ይኣትዩ። ሕጂ ንውሽጢ ከብዲ ስለ ዝኣተወ ሓፍ እንተ ኣልካ ካብ መሬት፣ መሬት ኩሉ ቀጠልያ እዩ ዝረኣየካ። እወ። ኮፍ ተልካ ካብዚ ከዓ፣ ካብዚ ዘይተሃረምካ ጥዕመካ። ብኸምዚ ምዝላቕ እዩ ዘሎ። እዛ ምዝላቕ እዩ ሕጂ ዝሕከየኩም ዘለኹ። 78። እወ። እዚ ምዝላቕ እዩ። ኣብ ግንዳ ኣባ ብዚ መልሽሙ ከዓ ዝህረም ዒላ በርዕድ። ካብ ዒላ በርዕድ ብሕክም መካይን ገይርና ኣፍዓበት ንኣቱ። ኣፍዓበት መሬት ተዕለቕለቕ ብውግኣት። ምስ ኣዕለቕለቐት ሓደ ካልኣይ ነይሩ ምሳይ ከዓ ናይታ ኣሃዱና መራሒ ኢሉ ዝኸውን። ልክዕ ከምዛ ማህረምቲ ናተይ ከምኡ ክልቴና ሓደ ዓይነት ማህረምትና። እዚ ምትንፋስ ኢና ንስእን። ሓካይም ከዓኒ 24 ሰዓት መሸካ ምሕካም መግቢ ዝበሃል እሶም ኣይበልዑ፣ እቲ ውጉእ ኣይበልዕን። እወ። ትገብረልካ የለን። ትገብረልካ የለ ስለ ዘለ። እቶም ሓካይም ንኽሕክሙ ትንፋስ የብሎምን። ትንፋስ ዝበሃል የብሎምን። እወ። መጋባይ ክገብሩ ይክእሉ እዮም። ንዝሕክምዎ ከማን ኣየርክቡሉን። ሕጂ ኣብ መወዳእታ ብማዕሚተይ ጽላይ ይወጽእ። ሕጂ ማዕሚተስ ካብ ዓወት ቀረባ። እወ። ምሳኣ ብማዕሚተ ወጺኡ ጸላኢ ናህና ብሪገድና ሕጂ ካብ ዒላ በርዕድ ብኡ ሓሊፋ ከም ዘላ ከዓ ሰሚዕና ንሕና። ነዛ ብርጌድና ኣርክቢ ተባሂላ ማዕሚደ መጺኣ። ማዕሚደ ሕጂ ኩናት ትገብር ኣላ ምስ ጸላኢ ናብኡ። ሕጂ ዓቕሉ ምስ ጸበቦም እቶም ሓካይም ንዓና እንታይ ገይሮምላ? በዚኣ ሳምቡእ፣ በዚኣ መንጎ ኣሓጋጋ እዚ ናይ መሰንገለ፣ በዚኣ ጥይት የእትዮም፣ በዚ መርፍእ፣ ክንዲ ዝኾኑ መርፍእ የእትዮም፣ በዚ የእትዮም፣ ነቲ ደም ብምሉእ ስሒቦሞ። ሰለስተ ጥርሙስን ፈረቓን ኣውፂኦምለይ ካብዚ ደም። ሰለስተ ጥርሙስን ፈረቓን? እዋ። እቲ ካልኣይ ነበረ ሰለስተ ጥርሙስ ኣውፂኦምሉ። ከተተንፍስ ጀሚርና ሕጂ ንሕና ሓዊና። ትንፋስ ርኽብ ኣቢልና። ሕጂ እቲ ኲናት በርቲዑ፣ እዚ ናይ መዓሚት። እዋ። ንገብሮ ጠፊእና ሕጂ። ኦሮማይ ክንማረኽ ኢና ጥራይ ንብል ኢና። ኣቱ ጸላኢ ኣብ ጥቓና እዩ። ጥቓና እያ ተማዕሚተ። ከኣቲ ነው ኣፍዓበት ኢልና ተሸጊራ ሰብ ተሽም ኮይና፣ እቶም ሓካይ እንታይ ይብሉ ሕጂ? ብእግሪ ዝኽእል ተኾነ ንሳሕል ገጹ ይኺድ። ብእግሪ ዝኽእል ዝኾነ ዘበለ። ዘይክእል ክኸይድ ኣይክእልን እዩ። ዝኽእል ዘበለ ግን ይኸይድ ኢሎሞ። ኣላይ ደይብልካ። ኣላይ ደይብልካ እዩ። በቃ ነብስኻ ኸኢልካ ምኻድ ነብስኻ ድሕን እዩ። እወ። እንጂ ምስ ዝወዲ ካልኣይ ዘለና ክንከይድ ኢና ንብሎ ኢና ነዞም ሓካይም። ኣይትኸዱን ኢኹም ንስኹም ይብሉና ንዓና። ክንከይድ ኢና ኢልና። ኣይትኸዱን ኢኹም። ንስኹም ኣብዚ ኣይትበጽሑን ኢኹም፣ ኣይትኸዱን ኢኹም ይብሉና። ስራሕ ክንከይድ ኢና ኢልና ንኣብዮም። ንሕና ኣይንሕተት ኢና ይብሉና። ተማም ክንከይድ ኢና ኢልና ገዲፍናዮም። ሰብ ርእሲ ሓርማዝ ዝበሃል ነይሩ፣ ዝኸድዎ ነበሩ፣ ርእሲ ሓርማዝ ገጾም ይኸዱ። ንሕና ኸዓ ነፍዓበት ንኣቱ። ኣነ እንትወዲ። ኣፍዓበት ኣቲና፣ ከም ዝብለኩም ጥሜት እዩ ዘለና። ኣጋጣሚ ካብ ጸላኢ ንረኽቦ ሰልዲ ገለ መለ ክትፍትሽ ከለኻ ጸላኢ ሰልዲ ገለ ትረክብ ኢኻ። ሰልዲ ጸኒሕና፣ ተምርን ባንን ገለ ገዚእና፣ በሊዕና፣ ኣብ ኣፍዓበት ዓቕሚ ዘለዎ ንማዕሚደ ሰቐል ኣብ ማኪና ተባሂሉ። ዝኽእል ዘበለ ካብቲ ሰራዊት እዚ ብቀው ዘሎ ሰራዊት፣ ዋላ ክፍልታት እውን ዝኽእል ዝኾነ ማዕሚደ ተባሂሉ። ንሰቐል ተባሂልና ምስ ዝወድ ንስቀል ምሳኡ። ተሰቒልና ማዕሚደ። ማዕሚደ ተኺልና ለይቲ እዩ፣ እቱ ምሰልና ተራግፍ ተራግፍ ኣቢሎም ኣራጊፎምናስ ኣብቲ ሩባ ደቂስና ሓዲርናስ ልክዕ ኣብታ ሃዱና ዘለዋ ሓዲርና። ንዓ። እወ። ኣቲና፣ ኣትና፣ እቲ ክጽለሉ ደልዮም፣ ስለምንታይ መጺኦም ገለ ኢሎም፣ እንታይ ሽሙ ገብሩና። ልክዕ ከምዞም ዘለዋ ሓካይም ንጽብሒታ ኣብኣ ንወድቕ ማለት እዩ። ትንፋስ ንስእ፣ ንሕክምና ንምለስ። መሊስኩም ካ ተመሊስኩም? ንሕክምና መይትና ዲና፣ ኣብ መወዳእታ ዲና። 3 ወርሒ ሕክምና ተሓኪምና፣ ሓዊና። እታ ቀዳመይቲ ሕጂ ከይሓወኹም ኢኹም ከይድኩም? ከይሓዊና። እወ፣ ሞሊቕኩም። እወ። እወ። ከይሓዊና ከይድና። ምኽንያቱ እዚ እግርኻ ውፅእ እንድዩ ነይሩ። እወ። ሕጂ ክንዲ ንሕና ምስቲ ውግኣት ንኸይድ፣ ኣፍዓበት ኣቲና፣ ካብ ኣፍዓበት ማኪና ሰቒልና፣ ንዓሚደ ኢና ወሪድና በስ። እወ። ብህሩምና። ምስ ደምና ኮለና እኮ ኢና ንኸይድ ዘለና። ሕጂ እቲ ቃልሲ ክትቅጽልዎ ስለ ዝደለኹም ኢኹም ንስኹም ምስቶም ውጉኣት ክትከዱ ደለኹምን? ከይትተሓዝ ምማት፣ ምማት ኣብኡ ክትመውት ኣለካ። እወ፣ እወ። እቲ ሞት ጸላኢ ክሕዘካ ይብሉን እኳ እዩ እቲ ዕላማ። ጸላኢ ክሕዘካ ይብሉን። ማለት እንታይ ሽሙ እዩ? ወይ ክትቅጽል ኢኻ ወይ ክትመውት ኢኻ። ሕጂ ግን ውጉእ ኢኻ ዘለኻ። ጎይኻ ኣይትኽእል፣ መንደፍ ኣይትኽእል ኢኻ። ንሕልና እዩ ከምኡ ዝገብረካ፣ ኒሕ እምበሪ። ቁስልኻ ኣይሓወየ። እንታይ ሽሙ ኮንካ፣ ገለ ኮንካ ክዋ ክትኸይድ ዘለኻ። ሰለስተ ጥርሙስን ፈረቓን ደም ከማን ካብ ነብስኹም እንድሕር ወፂኡሲ፣ ኣዝዩ ከቢድ፣ ከቢድ እዩ። ማህረምቲ እዩ ነይሩ። ብጣዕሚ እዩ እወ። ከቢድ ነይሩ። ብድሕሪኡ ኸ? ኣብታ ናይ መኪና ትምህርቲ እንዲና ዘለና። እወ። መዓስ ኢኹም ተማሂርኩማ ሽዑ ንሳ? ሕጂ ካብዚኣ እዛ ትብል ሓቂ፣ ሕጂ ካብዚኣ ንሳሕል ወራር ከዓ መሹ ብማህሚዮት ወፊሩ፣ ጸላኢ ብማህሚዮት ወፊሩና። ማህሚዮት ኣብሺልናያ፣ መለስና እኾልና ከዓ ራብዓይ ወራር ተጀሚሩ፣ ኣብኡ ራብዓይ ወራር ምስ ኣብሸልናያ ሕጂ እዮም ዳዓይ ዘውፅኡና ካብኡ። ምኽንያቱ ቀጺሉ እቲ ኲናት በዚሑ። ሕጂ ኣብ ዝኾነ ጎቦታት እዩ፣ ሃዲምካ ክትወፅእ ኣይትኽእልን ኢኻ። ምስቲ መንእሰይ እንዳጎየኻ ኣብ ዝኾነ ጎቦ ከተርክብ ኣይትኽእልን ኢኻ። ኣርክብ ተተበሉኻ፣ ሕጂ ክትወፅእ ኣለካ ተባሂለ፣ ተባሂለ ዘይኮንኩስ ንዓይ ኢሎም ይፅውዑኒ፣ ቤት ፅሕፈት እዮም ዝፅውዑኒ። ኣብ ቤት ፅሕፈት ተፀዊዐ ይመፅእ፣ ኣነ ከዓኒ እንታይ ደኣ ኮይኖም ኣብ ካልእ ቦታ ድዮም ክቕይሩ ደልዮም፣ ኣብ ካልእ ሓይልታት ድዮም ገለ ኢለ እንታይ ምሳይ ዝገብር። ምኽንያቱ ውርድ ተልኩ እዛ መምርሒ እዚኣ ትመፃኒ። ሕጂ ክትከይድ ኢኻ ትምህርትን መፅናዕትን፣ ኣብ ትምህርትን መፅናዕትን ማኪና ክትመሃር ኢኻ፣ ኣብኡ ጸኒሕካ እውን ኣይከይድን፣ ኣነ ከዓ እብል። እወ። ምኽንያቱ ትምህርትን መፅናዕትን ኣነ ሓይልታት እየ እምበር ኣይከይድን ኣብዚ። ክፍልታት እንታይ ገብር ክኸይድ? ክፍልታት ካብ ዓድኻ ትጸልኦ። ክፍልታት ኣይከይድን እየ። ትከይድ ኢኻ፣ ኣይከይድን እየ። ስለዚ ዳርጋ ሰሙን ክልተ ቀነ ጌርና ኣብኡ ክንቆጻጸር ምስኦም። ድሕሪኡ በቃ ኣሰኒፎምኒ፣ ንዒዶም ዓዒዶም ተማሂርካ ኢኻ ክትምለስ፣ ምያ ሒዝካ ኢኻ ክትምለስ፣ ኮፍ ኢልካ ኣብዚ ግን እንታይ ኢኻ እንታይ ትርጉም ኣለዎ? ገለ ኢሎም ንዒዶም መሰ ሰዲዶምኒ ከይደ። ተማሂረ ከም ዝብለኪ ከይደ ተማሂረ። ኣብቲ ግዜ እቲ ንእሽተይ ማኪና ኢኻ ትመሃር። ብኣንጻሩ ንዓይ ሕጂ ንእሽተይ ማኪና ምሂሮም ካልኣይ ግዜ ዓባይ ማኪና እዮም ዝምህሩኒ። ዓባይ ማኪና ተማሂረ ሳልሳይ ፓተንቲ ገይረ እየ ዝወፅእ ካብኡ። ፓተንቲ ዘይነበረ ከማ ፓተንቲ ሕጂ ማለት ከም ዝብለኩም ከለኹ ኣነ ሲ ምስ መርሕነት ሙሉኡ ርክበይ ምስኦም እዩ። ጽቡቕ ታሽሙ እዩ ዘለኒ ዝምድና ምስኦም። እወ፣ እወ። ዝኾነ ነገር ታሽሙ ምኽሳይ የብለይን። ሕጂ እሶም ከዓኒ ከይትንከፎም እዮም ከምኡ ዝገብሩኒ ዘለዉ፣ ዝሕልዉኒ ዘለዉ። እወ፣ እወ። ሕጂ ናይ ብሓቂ። ሳልሳይ ፓተንቲ ሂቦም ይሰዱኒ። ይመጽእ። ዕቃበ ብረት ክኸይድ። ዕቃበ ብረት ኣይተቐበልክዎን። ስለምንታይ? ንሓይልታት ኣይደሊ። ንሓይልታት እየ እምበሪ፣ እዛ ሽሙ እምበሪ ዕቃበ ብረት እኳ ኣሃዱ እያ ነይራ። ግን ብዙሕ ኣይገበርኩን። ምስኦም ተቋሪቐ፣ ተቋሪቐ፣ ተቋሪቐ ይሰዱኒ። ሕጂ ናብ ናይ ቆጠባ፣ ናይ ሙሉእ ሓላፊ ናይ ቆጠባ መስፍን ሓጎስ እዩ ነይሩ። ኣብቲ ግዜ እቲ መሪሕነት እዩ። ናብኡ ሰዱኒ። እሱ ኣይተሪርካ እዩ እሱ። ዝኾነ ሰብ ካብኡ ክሳይ ይገብሮን እዩ። ኪድ ኣብ መስፍን ኢሎም ሰዱኒ። ኣብ መስፍን ምስ ከድኩ፣ ምስ መስፍን ኣብ ድላይካ ክፍልታት፣ ኣብ ዝመረጽካዮ ክፍልታት ክውዝዓካ። ንሓይልታት ግን ኣይሰደካን እዩ፣ ይኽልክለኒ። ኣነ ከምታት መዓስ ደልየ መፅየ። ኣነ ሓይልታት እየ ክኸይድ። ከምታት ግን ኣይድልየንን። ፍፁም ኣብዚ ኣነ ንሱ ተጋጭና፣ ተዘራሪብና፣ ምርዳእ ስኢና፣ ኣብ ጎቦ በይነይ ሓዲረ ከይደ ኮርየ። ድሕሪኡ ንመጓዓዝያ ነጊርናዮ ዋላ እሶም ክሰዱኻ እዮም ይብለኒ እቲ መሹ። ንሓይልታት ክኸይድ እዩ። መጓዓዝያ ከይደ በዓል ኬር ይብሎ ነይርና ኣብኡ፣ ሓላፊ ናይ በዓል መጓዓዝያ። በዓል ኬር ከኣ ልክዕ ከምኡ ይብለኒ። ኣብ ክፍተት፣ ኣብዚ ናህና ናይ መጓዓዝያ ዝመረፅካዮ ምረፅ። ኣብዚኣ ኢልካ ምረፅ። መሪፅካ ኣብኣ ክሰደካ ይብለኒ። ኣታ ወዲ ንክመርፅ ኣይኮንኩን ንብል። ኣነ ንሓይልታተይ እየ ዝብለኩም ዘለኹ። ክፍልታት ግን ኣይደልን እየ። እሞ ኣብዚ ኮፍ በል ምሳይ ይብለኒ እቲ በዓል ኬር። ምሳይ ኮፍ በል ኣብለኒ። ኣነ ትምህርቲ ይብለ፣ ገለ ይብለ፣ እንታይ ገብር ይኸውን ዝብል ምስ ኣብኡ እንታይ ይኸፅሕ። ኣብዚኣ ምስ በዓል ኬር ከምዚ ይብለኒ፣ ዳሽም ንገብር። ድሕሪኡ ምርብራብ ኮይኑ ንእሽተይ ማንኪና ይህበኒ። ንእሽተይ ማንኪና ሂቡ ንሱዳን ይልእኸኒ፣ ዳሽም ይገብር። ካብ ሱዳን ሓደ ሓላፊ ሒዘ መፅየሲ፣ ዝገርመኩም፣ ሓደ ሓላፊ ሒዘ መፅየ፣ ናቕፋ ኣብፂሐዮ። ናቕፋ ምስ ኣብፃሕክዎ፣ ደብዳቤ ዘፅሒፉ፣ እዚኣ ንኹሳ ሃቦ፣ እዚኣ ንኹሳ ሃቦ፣ እዚኣ ንኹሳ ሃቦ ኢሉ፣ ደብዳቤ ከብፅሓሉ ህበኒ። እወ። ዋይ ወዲ ቐለታ፣ መብፅሒ ደብዳቤ ባይ ኮይነ ጣይለ ሽዑ። እወ። ብዚ ኢለ ይህብ እምበር፣ ንበዓል ኬንካ መፍትሕኻ። ኣነ ደብዳቤ ከብፅሕ እየ መፅየ ኣብዚ። እወ። ከይድንካ መፍትሕ ኢለ ደርቢ ገዝበሉ መፍትሕ። ሰሓቕ ወዲ። በቃ፣ ካብዚኣ ኣይተድልና ንእሽተይ ማኪና። ከሊእኹም ዲኹም ዋሕልታት ኣይምኻሪ ዓባይ መኪና ክስቀል። ኣብ ዓባይ መኪና ከይድ። በዚኣ ክኾን ተመራሕ ማኪና ሽዑ። ስለዚ ድሕሪ እታ መራሕ መኪና ምዃንኩምሲ ዝኾነ ዝተሳተፍኩሞ ወራር ኣይነበረን ማለት እዩ? እወ፣ ኣይነበረን። ምኽንያቱስ ከምኡ ኢላ ቀፂላ፣ ናብ ክፍልታት እያ ቀፂላ። ናብ ክፍልታት ቀፂላ፣ በታ መኪና ዝሓዝኩማ ማለት እዩ። እወ። ሕጂ ከሊኦምን እንዲዮም። እወ። ብጋህዲ እዮም እኳ ዝነግሩኒ ኢሎም። ስብሓት ኤፍሬም ከሊእኒ። ጴጥሮስ ሰሎሙን ነይሩ፣ ዑቕበ ኣብርሃ ነይሮም። እቶም ሓለፍቲ መሪሕነት ዝበሃሉ እዚኣቶም እንዲዮም። ፍጹም ኣነ ድሕሪ ኣብ ስብሓት መፅየ፣ ኪድ ዑቕበ በሎ ብለካ። ኣብ ዑቕበ ተኸይድካ ኪድ ስኻ ንጴጥሮስ ሰሎሙን በሎ ብለኒ። ሕጂ ኣትክልክ እዮም ዘብሉ ነይሮም ከምኡ እናገበሩ። ሕጂ ክሰዱኒ ሰብ ዘይደልዩ ሓይልታት እዮም። ሕራይ ጽቡቕ፣ ከምዚ ክትብልዎ ዝጸናሕኩም፣ ንብምልኦም እውን ፈቲንኩሞም ኢኹም። ናብቲ ሓይልታት ንኽትምለሱ፣ ነታ መኪና ንኸይትሕዝዋስ ብዙሕ ፈተነታት ጌርኩም ኢኹም፣ ግን ኣይተዓወተን። መወዳእትኡ እታ ዓባይ መኪና ከም ዝሓዝኩም ክትነግሩኒ ጸኒሕኩም እሞ፣ ብድሕሪኡ እታ ነዊሕን መሪርን ገድሊ ዘካየድኩምላ ናጽነት ክትመጽእ ከላ ኣበይ ነይርኩም? ኣብ ክፍልታት ኢና ዘለና ማለት እዩ። ኣነ ሕጂ መንጎ ናይ ሽዑ ናጽነት ክመጽእ ከሎ ሓላፊ ናይ እንዳ ቶዮታ እየ ዘለኹ። ኣብ ትሕቲ በዓል ወዲ ኣፈወርቂ ኢና ዘለና ማለት እዩ። ሕጂ ከም ሓላፊ ኮይነ ዝሰርሕ ነይረ ኣብኡ። ሕጂ ናብቲ ኲናት፣ እቲ ኲናት ክካየድ ከሎ ተኣትዎ እንዲኻ፣ ግን ምስቲ ደይ መደይ ዝዋጋእ ኣይኮንካን። እወ፣ ኣብቲ ጽዕጹዕ ኲናትስ ኣይነበርኩምን። ናይ ባዕልና ዶሲ ኣፍዓበት ኣለኹ እኔ። ኣፍዓበት እቲ ውሽጢ ኣለና። እዚ ኩሉ ኲናት፣ እዚ ኩሉ ነፈርትን፣ እዚ ኩሉ መዳፍዕን ክህረም ከሎ ኣብኡ ኣለና። ኣቲኻ ምስኦም እቶም ክፍልታት፣ እቶም መካይን ምውጋኣት፣ መንደፍ ዶ ገለ ዶ ዘሊኻ ወይ ንኣሽቱ መካይን ስለ ዝኾነ ንዓኻ ነቶም ሓለፍቲ መካይን ከተቕርብ ገለ መለ ናይ ግድን ኢኻ ክትህሉ ናብኡ። እዚ ትኣትዎ ኢኻ። ግን ምስቲ ዝዋጋእ ዘሎ ኣይኮንካን። ድሒርካ ኢኻ ዘለኻ ካብኡ። ኣሽሙ ዝኸውን ናይ ነፈርቲ ናይ ሃውናት እዩ ክመጻካ ዝኽእል እምበር፣ ብዙሕ እንታይ ሽሙ ናይ ጥይት ዝመጻካ የለን ማለት እዩ። ሕጂ ኣብ ከምዚ ብዙሕ ክፍልታት ስለ ዝኾንካሲ፣ ነቲ ኲናት ብዙሕ እንታይ ሽሙ ትገብሮ ኣይኮንካን። ሕጂ ኣብቲ ባይታ ናይቲ ኲናት ኢኹም ዘይነበርኩም እምበር፣ መራሒ መኪና ኮይንኩምሲ፣ ውጉኣት ኣብ ምምልላስ ድዩ፣ ኣጽዋር ኣብ ሲ ኣለኹም? ኣብኡ ኣለኹ። ኣብቲ ኲናትሲ ኣለኹም ኣለኹ፣ ኣብኡ ኣለኻ እኳ። ማለት እዩ። እወ፣ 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 ግን ብርግጽ። ድሒርካ ኢኻ ዘለኻ። ድሒርካ ኣለኻ ድሒርካ ካብኡ። ስለ ዘለኻ እዩ እምበር፣ እንታይ ሽሙ ኣይኮነትን። ኣይትገብሮ። ሽዑ ኣበይ ቦታ ነይርኩም ክትመጽእ ከላ ናጽነት? እዚ ሂምቦል። እስከ እቲ ናይ ሽዑ ስምዒት፣ ብምኽንያት እዚ በዓል እንዲና ንገብር ዘለና። ናይ ሽዑ ስምዒት ከመይ ነይሩ? ሂምቦል እንዳ ነይርና ሕጂ። ሕጂ ካብ ሂምቦል እዚ ጉዳይ እዚ ተሃሪሙ፣ እንታይ ሽሙ፣ ናጽነት መጽያ፣ እንታይ ሽሙ ክትኸውን ከሎ፣ ቀጥታ ሕጂ እነ ሓንቲ ቶዮታ ሒዘ፣ ሰለስተ ኣርባዕተ ሰባት ኣባላት ሒዘ እየ ዝመጽእ። ሕጂ ትኽ ኢለ መጽየ፣ ከረን ኣትየ፣ ካብ ከረን ትኽ ኢለ ንኣቑርደት ገጸ እየ ዝብገስ። እዚ ኣብዚ እንታይ እዩ እቲ ከምኡ ዝገብረካ? ዋላ ሕጂ ኣነ ምርዳእ ይኣብየኒ። ንኣቑርደት ንከረን ሓሊፍዋ ጸላኢ ከይዱ ኣሎ። ታሕቲ ምስ ወረደ ብምሉኡ ማይ ጽምእን ብጥሜትን ብገለን ረጊፉ እዩ ጸላኢ። እዚ ጽርግያ መዓት ሰራዊት ዝጦር ተር ኢሎም እናኸዱ ከለዉ፣ ንሕና ከኣ ማኪና ጌርና ስቕ ኢልና ኢና ንሓልፎም። ቆህልና ማይ ንብል፣ ዳሽሚ ንብል ኢና። ምኽንያቱ እሶም በዚ ክልተ ጽርግያ ሒዞሞ ስቕ ኢሎም ይኸዱ። ንሕና ከኣ በዚ ጌርና ስቕ ኢልና ንሓልፎም ንኸይድ። ይመርሹ በጺሕና እዚ ኣቑርደት። ካብ ኣቑርደት ይምለስ ካብ መርሹ። እቲ ስምዒት እዩ። ስምዒት እወ። ናይ ሓጎስ ካብ ስምዒት ኣቑርደት እዩ። ተመሊስና ትኽ ኢለ ኣስመራ ኣትየ ሽዑ። በቃ ኣስመራ ኣትየ፣ ኣብ ኣስመራ ኣይወጻኹን ሽዑ ካብኡ። ኣብ ኣስመራ ዝነበረ ስምዒት ከኣ እዋ። ከምቲ ኩሉ ግዜ ንሪኦ። ኣስመራ ኣይኮነን። እወ። ብጣዕሚ፣ ሕራይ ገዲም ተጋዳላይ ኣቶ ሃብተ ገርግሽ ቀለታ፣ ዕላልና ናብ ምዝዛም ገጹ እዩ ዝኸይድ ዘሎ። ኣብዚ ኩሉ ዘካየድኩሞ ቃልሲ፣ ናብራ ጌርኩም ኢኹም፣ በዓል ሓዳር ኢኹም እሞ፣ መዓስ ኢኹም ሓዳር ጌርኩም እስከ? ሓዳር ቅድሚ ምውፀይ እዩ ተመሪዐ። ወዲ 19 ገለ ከለኹ እየ ተመሪዐ፣ ቅድሚ ምውፀይ እየ ተመሪዐ። ሓደ ቆልዓ ከዓ ወሊደ መፅየ፣ ክወፅእ ከለኹ። እዚ እዞም ካልኦት ደቂ ሕጂ ክንደይ ኣርባዕተ ኣወዳት ሓንቲ ጓል እያ ወሊድና ኣትያ። እዚ እሱ ሓደ ምስ ተወልደ ዝወፅእ ኣነ፣ እሱ ምስ ተወልደ፣ ብድሕሪኡ ግን ምስ ተመለስኩ፣ 75 ሓደ ተወሊዱ፣ 76 ተወሊዱ፣ 75 መፅየ ኣብዚ መፅየ። መፂኹም ነርኩም ኣብ መንጎ? 75። ኣብዚ ምስ መፃኹ ተጠኒሱ ሓደ ተወሊዱ። ካብዚ ድሕሪኡ ንሳሕል እየ ዝወስዳ። በዓልቲ ቤትኩም ምሳኹም ሳሕል ከይደን እሞ? ኣብ ሳሕል እዮም ዝውለዱ እንኳን ሕጂ ኩሎም። ኣርባዕቲኦም፣ ኣርባዕተ ኣወዳት፣ ሓንቲ ጓል። እቲ ሓደ እዩ ተወሊዱ እምበር፣ ዳርጋ እቶም ካልኦት ኣብቲ ገድሊ ከለኹ እዮም ተወሊዶም ማለት ኣርባዕቲኦም። እሞ በዓልቲ ቤትኩም እውን ምሳኹም ተቓሊሰን እየን ማለት እዩ? እወ፣ እወ፣ ነይራ። እወ፣ ብሓንሳብ ኢኹም ነይርኩም? እወ። እዚ ከምዚ እቲ ታጅሙ፣ ሓዳር ክገብር ከለኹ፣ ቅድሚ ገድሊ ምውፀይ እየ ሓዳር ገይረ፣ ተመርዕየ ወፅየ። ግን ንእስነት እዩ ነይሩና፣ ንኣሽቱና፣ መርዓ ከማን ኣይተስተማቕሮን ኢኻ ሽዑ። ኣይተስተማቕሮን ኢኻ። እወ፣ ሕጂ ክትገብር ኢኻ። እዋ፣ ዝገርም እዩ። ሓዳርኩም ልዕሊ 60 ዓመት ኣቑፂሩ ኣሎ ማለት እዩ። እዋ፣ እዋ። ኣቑፂሩ ኣሎ። ኣብ 60ታት እንድሕር ደኣ ተመርዒኹምሲ፣ ልዕሊ 60 ዓመት፣ 60ታት፣ እዋ። ኣቑፂሩ ኣሎ ማለት እዩ። ሕራይ፣ 68 ገለ ተመርዒና። ፅቡቕ፣ ደጊምና ደጋጊምና የቐንየልና፣ ስለቲ ነዚ ኣዝዩ ዝገርምን መሳጥን ታሪኽኩም ንወለዶታት ንኽሰጋገር ዝሃብኩምና ዕላል ብልቢ ኢና ነመስግነኩም። ገዲም ተጋዳላይ ኣቶ ሃብተ ገርግሽ ቀለታ፣ ኣብ መወዳእታ ከም መጠቓለሊ ክኾነና ብምኽንያት እዚ ክቡር በዓል ናጽነት እተሕልፍዎ መልእኽቲ እንተሎ፣ ነዚ ናይ ሕጂ ወለዶ፣ ንእግረ መንገድኹም ከኣ ዮሃና። ግን ዮሃና ንብሎ ንክቡር ፕረዚደንት፣ ንምሉእ ሰራዊት ኤርትራ፣ ንህዝቢ ኤርትራን ከኣ ዮሃና ንብሎ በስ። ኣብዚ ዘብጽሓና። ንሕና እውን ብልቢ ነመስግን። ርሑስ በዓል ናጽነት ክንብለኩም ንፈቱ ደጊምና። ክቡራትን ክቡራንን ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ ኣብዚ ዛዚምና ኣሎና። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ብፍላይ ድማ ንሓይልታት ምክልኻል ኤርትራ ርሑስ በዓል ናጽነት እንዳበልና፣ መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ መደብ ክሳብ ንራኸብ፣ ሰላም።